ሕራይ፣ እግዚኣብሔር ዝተመስገነ ይኩን። እንኳዕ ብደሓንን ብሰላምን ናብ ቤት እግዚኣብሔር መጻኹም። ኣሕዋትና መዘምራን ድማ ናይ ብሓቂ ጽቡቕ መዝሙር፣ ጽቡቕ ግጥሚ፣ ጽቡቕ ዜማ ዘለዎ መዝሙር ከዘምሩና ጸኒሖም። ዕድል ረኺብና ንኣምላኽ ወርሺፕ ክንገብሮ፣ ክነምልኾ፣ ምስጋና ኣምላኽ ድማ ክንጽብጽብ እግዚኣብሔር ዝተመስገነ ይኹን። ሕራይ እምበኣር ዘረባ ከየብዝሓልኩም፣ ብቐጥታ ናብ ቃል ኣምላኽ ክንሰግር፣ ብቓል ኣምላኽ ዘገልግልና ሓውና ጸጊት እዩ። ጸጊት ናብ መድረኽ። ሻሎም ቅዱሳን፣ ከመይ ቀኒኹም? ደጊመ እንቋዕ ደሓን መጻእኩም እብለኩም። እንቋዕ ናብ ብርሃን ሰማይ ቸርች፣ ናብቶም ኣብ ፍልጠት ሓቂ ኣብቲ መኣዲ ንምምጻእ ዕድል ዝረኸብኩም፣ ናብቲ ሕብረት ቅዱሳን ናብ ቤት ኣምላኽ ምምጻእ ቀሊል ነገር ኣይኮነን። ምኽንያቱ ሲ ብዙሕ ኣሎ ዘታርፈካ፣ ዘጓናድበካ ኣሎ፣ ዘሰናኽለካ ኣሎ፣ ዝውጥጠካ ኣሎ። ዋላ ቁሪ ከማን ቁርስ የታርፍ እዩ። ሰዓል ብዓቕማ ትትርፈካ እያ ሓደ ሓደ ግዜ። ሕጂ ናብዚ ቤት ምምጻእ ከምዚ ቀሊል ጌርና ንሪኦ እምበር ቀሊል ነገር ኣይኮነን። እግዚኣብሔር ክረዳእካ ኣለዎ። ኣምላኽ ይመስገን። ስለዚ እግዚኣብሔር ስለ ዝረዳእኩም ደስ ይበልኩም ማለት እዩ። ጎይታ ይባረኽ። ሎማዓንቲ እግዚኣብሔር ንዓና ዘዳለዎ ቃል ኣለዎ። እቲ ካብ ሰማይ ዝወረደ ህይወት ዝህብ ቃል፣ ቃል ሓቂ ኣሎ ማለት እዩ። እቲ ካብ ሰማይ ዝወረደ እንጌራ ኣብ ወንጌል ማቴዎስ ምዕራፍ 6 ካብ ቁጽሪ 9 ሲ ጎይታ የሱስ ንደቂ መዛሙርቱ ጸሎት ክምህሮም ከሎ እንታይ ኢልዎም? "ኣብ ሰማያት ትነብር ኣቦና፣ ከምዚ ኢልኩም ጸልዩ" ኢልዎም። "ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ብኽብሪ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ድማ ኣብ ምድሪ ይኹን" ኢልዎም። ሕጂ ምስ ቀጸለ፣ "ናይ ዕለት እንጌራና ሎሚ ሃበና።" ኣብ ሉቃስ ከኣ እንታይ ትብል? "ናይ ዕለት እንጌራና ኣብ ጽባሕ ሃበና" ትብል። ሕጂ ኣነ ቅድምሲ ኣብ ኤለመንታሪ ክመሃር ከለኹ፣ ኣብ ናይ ካቶሊክ እንተተማሂርኩም፣ "እዛ ኣብ ሰማይ ትነብር ኣቦና" ከይፈተኻ ኢኻ ትኽእላ። ትሽምድዳ ኢኻ ማለት እዩ። ትኽእላ፣ ግን እንታይ እቲ መልእኽቲ ኣይርዳእካን እዩ። ሕጂ ኣብ ገዛና መኣዲ ክቕረብ ከሎ እንጀራ፣ እሳ እንተዘይጸሊኻ ኣይትበልዕን ኢኻ። ግን እንታይ እቲ መልእኽቱ ኣይርዳእናን ነይሩ። ሕጂ ክትድቅስ ከለኻ፣ ክትስእ ከለኻ ኣይትጸልን ኢኻ። ኣብታ መኣዲ ጥራይ ኢኻ ትግደድ ማለት እዩ። ሕጂ እታ ጸሎት ክጽልያ ከለኹ፣ "ናይ ዕለት እንጌራና ሎሚ ሃበና" ክብል ከለኹስ፣ ናብ ታሕትኻ እንጌራ እዩ ዝጥምት። ሕጂ ምስቲ እንጌራ ጥራይ ዘተሓሕዞ። እታ ጸሎት ኩሉ ሙላ ናይ እንጌራ ጥራይ ኮይና ይስምዓኒ። ሕጂ ክበርሀልካ ከሎ ግን፣ ጎይታ የሱስ ክምህሮም ከሎ ንደቂ መዛሙርቲ ሲ መንፈሳዊ ሓሳብ፣ መንፈሳዊ መልእኽቲ ዘለዎ እዩ ነጊሮም። ብዛዕባ ብልዕን መስተን የለን ኣብኡ። ሕጂ ንእግዚኣብሔር ኣቦ ሲ ኣብ ጽባሕ ናይ ዕለት እንጌራና ሃበና ክንብሎ ከለና ሲ ንሎማዓንቲ ዘዳለዎ እንጌራ መኣዲ ከኣ ኣሎ ማለት እዩ። ጽባሕ ከኣ እስኻ ተሲእኻ ናይ ዕለት እንጌራ ኢሎም ሃበኒ ትብሎ። ናትካ ጉዳይ እዚኣ። ኣብ ጽባሕ ነታ መዓልቲ ዝኸውን ቃል በካ። በታ ቃል ከኣ ትውዕል። ሕጂ እቲ ናይ ህይወት እንጌራ ንሱ እዩ። ኣሕዋተይ፣ ብልዕን መስተን ባዕሉ እዩ ዝስዕበካ። ኣይትፈፎ ኣይትበሉ ኣብ ናይ ብልዕን መስተን። እቲ ናይ ሰማይ እንጌራ፣ ሰማያዊ እንጌራ ክትስዕብ ከለኻ ሲ፣ እቲ ምድራዊ እንጌራስ ባዕሉ እዩ ዝስዕበካ። ባህርያዊ እዩ። ቃሉ እዩ ከምኡ ኢልና። እወ መንግስቲ ኣምላኽ ሲ ብመንፈስ ቅዱስን ሓጎስን ሰላምን እምበር ብብልዕን መስተን ኣይኮነትን እሞ ነቲ ሰናይኩም ኣይተጽርፍዎ ኢልና በቃ። እቲ ብዙሕ ዝኣከበ ኣየትረፈ፣ እቲ ውሒደ ዝኣከበ ኣይጉደለን። ምንም። ግን እቲ ሰማያዊ ክትጽውዕ፣ ነቲ ሰማያዊ ክትጥምት ከለኻስ እቲ እንጌራ ምድራዊ ሲ ባዕሉ ይመጸካ። ኣይትጨነቁሉ፣ ፈፎ ኣይትበሉሉ፣ ጥራይ ነቲ ሰማያዊ ምጥማት ይኾነልና ኣሕዋተይ። እሱ እዩ ኸኣ ዘንብረና። ዋላ ገለ ጽብብ ተይልካ ትጨናኒቅካ ሲ እንቋዕ እኳ ናይ ጎይታ ኮንኩ ኢልካ ትጸናናዕ። ንዓና ብዙሕ ተስፋ ኣለና። ኣምላኽ ይመስገን። ስለዚ ሓደ ቃል ከንብብ እሞ ብኡ ጌርና ክንጽሊ ኢና። እግዚኣብሔር ይመስገን። ኣብ ካልኣይ መልእኽቲ ጢሞቴዎስ ምዕራፍ 2 ካብ ቁጽሪ 14 ክሳብ 22 ከም ዝብል ቃል ኣሎ። እቲ ኣርእስቲ ሂበዮ ዘለኹ ለማዓንቲ ብዛዕባ ኣቕሓ ክብሪ ዝብል እዩ። ኣቕሓ ክብሪ። እስኻ ኣቕሓ ክብሪ ኢኻ፣ እስኺ ኣቕሓ ክብሪ ኢኺ፣ ንሕና ኣቕሓ ክብሪ ኢና። ብመሰረት ቃል ኣምላኽ ማለት እዩ። ሕራይ፣ እቲ ጽሑፍ ከምዚ ይብል፣ "ነቶም ዝሰምዕዎ ዘስሕቶም ረብሓ ብዘይብሉ ቃል ከይበኣሱ፣ ኣብ ቅድሚ እግዚኣብሔር እናመስከርካ እዚ ኣዘክሮም። ንርእስኻ እዚ ቃል ሓቂ ብቕንዕና ዘማቕል ዝሕፈር ዘይብሉ ፍቱን ዓያይ ጌርካ ንኣምላኽ ክተርእዮ ጸዓር። ነቲ ፍረ ዘይብሉ ርኹስ ዘረባ ግና ኣግልሰሉ። ናብ ረሲእነት እናገደዱ ይኸዱ እዮም እሞ፣ እቲ ዘረባኦም ከም መንሽሮ እናለሓመ ዝባላዕ እዩ። ሄሜኔዎስን ፊልጦስን ካባታቶም እዮም። ንሳቶም ትንሳኤ ቅድሚ ሕጂ ኮይኑ እናበሉ፣ ካብ ሓቂ ዘንቢሎም እምነት ሓያሎ ሰባት ይገላብጡ ኣለዉ። እቲ ጽኑዕ መሰረት ኣምላኽ ግና ቆይሙ ኣሎ። እዚ ማሕተም እዚ እውን ኣለዎ። እግዚኣብሔር ነቶም ናቱ ይፈልጦም እዩ። ስም እግዚኣብሔር ዝሰሚ ዘበለ ኩሉ ካብ ዓመጻ ይርሓቕ። ግናኸ ኣብ ዓብዪ ቤት ካብ ዕንጨይትን ካብ መሬትን ዝኾነ ኣቕሓ ደኣ እምበር፣ ኣቕሑ ወርቅን ብሩርን ጥራይ ኣይኮነን ዝርከብ። ገሊኡ ንኽብረት፣ ገሊኡ ንውርደት ይኸውን። እምበኣርሲ፣ ሓደ እኳ ርእሱ ካብዚኣቶም እንተ ኣጽረየ፣ ንሱ ኣቕሓ ክብሪ እተቐደሰ፣ ንተግባር በዓል ቤት ዝጠቅም፣ ሰናይ ግብሪ ኸኣ ዝተዳለወ ይኸውን። በዚ እስኪ ንጸሊ። ሃሌሉያ። እግዚኣብሔር ይመስገን። ጎይታ ነመስግነካ ኣለና። ኣምላኽና ነመስግነካ ኣለና። ስለ ሕብረትና፣ ስለ ምልኣት፣ ስለ ፍቕርና ተመስገን ጎይታ። ስለ ኣኼባና ተመስገን። እዚ ስቡሕ መኣዲ ንስኻ ዘዳልኻዮ ኢኻ እግዚኣብሔር ኣቦ። ኣብዚ ስቡሕ መኣዲ፣ ኣብዚ እንጌራ ህይወት እግዚኣብሔር ክንመጽእ ሓይሊ ስለ ዝረኸብና፣ ጸዓት ስለ ዝሃብካና ተመስገን። እግዚኣብሔር ኣቦ፣ ሎሚ ኖ ብሽም የሱስ ክርስቶስ እዚ ተቐሪቡ ዘሎ መኣዲ ኣብ ነፍሲ ወከፍና ገለ ነገር ክሰርሕ እጽሊ ኣለኹ። ነፍሲ ወከፍ ሰብ ከይጸገበ ከይወጽእ፣ እንሆ ብሽም የሱስ ክርስቶስ ኣብ ውሽጥና ኣትዩ ንጥዕና፣ ንፍቕሪ፣ ንሓይሊ፣ ንህድኣት፣ ንትዕግስቲ፣ ንዓቕሊ፣ ንትሕትና ክኸውን ብሽም የሱስ ክርስቶስ እጽሊ ኣለኹ። እቶም ደቂ ኣምላኽ ድማ ኣብ መኣዲ ኣብ ቅድሚ እግዚኣብሔርሲ ቆይሞም ነበሩ። እቲ ሰናዮም ዘይደሊ ኸኣ ካብ ማእከሎም ወጸ ከም ዝበለ፣ ብጎይታ ብሽም የሱስ ክርስቶስ ሰናይና ዘይደሊ፣ ኣኼባና ዘይደሊ፣ ሕብረትና ዘይደሊ፣ ፍቕርና ዘይደሊ፣ ብጎይታ ብሽም የሱስ ክርስቶስ ክእሰር ንጽሊ ኣለና። መንፈስ ቅዱስ ግን ብዘይ ምኽልካል ተገለጽ። መንፈስ ቅዱስ ግን ኣብ ውሽጥና ተገለጽ፣ ተዛረበና። ኦ ጎይታ፣ ብቓልካ እንሆ ሓድሽ ነገር ኣብ ውሽጥና ከነትርፍ ርድኣና። ብጎይታ ብሽም የሱስ ክርስቶስ ኣሜን። እግዚኣብሔር ይመስገን፣ የሱስ ጎይታ እዩ። ኣብዚ ጽሑፍ እዚ ከም ዝረኣናዮ፣ መጀመርታ ናብ ጢሞቴዎስ፣ ካልኣይ መልእኽቲ ጢሞቴዎስ፣ ጳውሎስ ክህቦ ከሎ እዚ መልእኽቲ ሲ እንታይ ኣሎ? እታ ማሕበር ኤፌሶን እያ ነይራ። ሕጂ ኣብቲ ማሕበር ኤፌሶን ገለ ሽግር ኣጋጢሙ ነይሩ። ንሱ ኸኣ እንታይ እዩ? ገለ ሰባት ኣብቲ ማሕበር ከምዚ ኣነ ከም እቲ ልክዕ እቲ ዘይጠቅም ቃል ወይ ከዓ ዘይረብሕ ቃል፣ ፍረ ዘይብሉ ቃል ብልክዕ እንታይ ምዃኑ ኣይጠቐሶን ዘሎ እቲ ጽሑፍ፣ ግን ከምዚ ፍልስፍናዊ ዝኾነ ኣተሓሳስባ ኣትዩ ነይሩ። ፍልስፍና ፍረ የብሉን፣ መበገሲ የብሉ፣ መወዳእታ የብሉን። ጠልጠል እዩ ዘብለካ። ስቕ ኢልካ ተፈላሰፍ ይብለካ ምሽ፣ ግን መልሲ ትረክብን ኢኻ። ካብ እምነት ግን የውፀካ እዩ። ሕጂ ገለ ገለ ሰባት ካብዚኣቶም በዓል ሄሜኔዎስ ዝብሎም ዘሎ፣ በዓል ፊሊጦስ ዝብሎም ዘሎ ሰባት ኣመንቲ እዮም ነይሮም። ሕጂ ኣመንቲ እንድዮም ነይሮም። እዞም ሰባት እዚኦም ዘይጠቅም ዘረባ ብምዝራብ፣ ፍረ ዘይብሉ ዘረባ ብምዝራብ፣ ስቕ ኢልካ ጭቕጭቕ ዘምፅእ ዘረባ ዘምፅእ፣ በቃ ወላ ሓንቲ ለውጢ ዘይብሉ ዘረባ እናተዛረቡ ሲ ካብ ሓቂ ዘንቢሎም ኢልና። ካብ ሓቂ ዘንቢሎም። ሕጂ ካብ ሓቂ ምስ ዘንበሉ ናበይ ኣትዮም መሲልኩም? ናብ ረሲእነት ዘንበሉ ይብለና። ርኹስ ዘረባ እናተዛረቡ፣ ፍረ ዘይብሉ ዘረባ እናተዛረቡ ሲ ናብ ረሲእነት ገደዱ ይብለና። ሕጂ ረሲእ እንታይ ማለት እዩ? ረሲእ ማለት ንዘይኣመነ ረሲእ ኣይትብሎን ኢኻ። ረሲእ ማለት ካብ ግእዝ ዝመፀ ቃል ኮይኑ ረስዐ ካብ ዝብል ዝመፀ ቃል እዩ። ረስዐ። ሕጂ ኣማኒ ዝነበረ ግን ከዓ ዘየለ ወይ ዝኸሓደ ሰብ እንታይ ትብሎ? ረሲእ ትብሎ። ረሲእ ዝረስዐ፣ ምድሓኑ ዝረስዐ፣ እምነቱ ዝረስዐ፣ ጎይትኡ ዝረስዐ፣ መንገዱ ዝረስዐ፣ ዘየለ። ሄሜኔዎስ ማለት እዩ። ኣማኒ እዩ ነይሩ። ግን ካብቲ መንገዲ ሓቅሲ ዘንቢሎም ኢልዎም። በቃ ዘንቢሎም። ሕጂስ ናቶም ምዝንባል ከዓ ኣይኮነን እቲ ሽግር። ኣብቲ ቤት ቅዱሳን ወይ ድማ ኣብቲ ሕብረት መፂኦም ሲ እምነት ብዙሓት ሲ ይገላብጡ ኣለዉ ኢሉ። ዘረብኦም ከ ልክዕ ከም መንሽሮ እናለሓመ እዩ ከዓ ዝኣቱ ኢልዎ። መንሽሮ ርኢና ኣለና። ሓንሳብ ተጀሚርካ ኣባኹም ኣይሰርሕን እዩ። ግን ከምዚ ስቕ ኢላ ትቕፅል ማለት እዩ። ባህራ እዩ። እዎ፣ ኣባኹም ኣይስልጥንን እዩ። ግን እቲ ባህሪ ናይ መንሽሮ እዩ ዝብለኩም ዘለኹ። ልክዕ ብኡ ኣመሳሲልዎ ኣሎ። እቲ ዘረባ ሲ፣ ዘረባ ቀሊል ኣይኮነን። ሕጂ ልክዕ ከም መንሽሮ እናለሓመ፣ እናለሓመስ ናበይ ይእቱ ኢሉ፣ እቲ ዘረብኡ ዝባላዕ ኢልዎ። ዋ፣ ዘረባ ከዓ በልዐካ እዩ ማለት እኮ እዩ። ይውሕጠካ። ስቕ ኢልካ ዘዝረኸብካ እንድሕር ዳ ግጥም ተብሎ ኾንካ ውሕጥ ኣብለካ። ልክዕ ዘረባ እንዳተዛረቡ ሲ ነቶም ብዙሓት፣ እዞም ክልተ ሰባት ሲ እምነት ብዙሓት ይገላብጡ ኣለዉ ኢሉ። ዋ፣ ክልተ ሰብ ከመይ ገይሮም እምነት ብዙሓት ይገላብጡ ግን? ኣይገርመኩምን? እቲ ሓይሊ ማለት እዩ። ብሓንቲ ወይ ብሓደ ሰብ ወይ ብክልተ ሰብ ማሕበር ሙሉእ ክትብተን ትኽእል እያ። እዚኦም ሓደገኛታት እዮም። ልክዕ ቃል ኣምላኽ እንታይ እዩ ዝብል? እቲ ማይ ብሑቕ፣ ውሑዳት ማይ ብሑቕ ሲ ብዘሎ ብሑቕ ዶ ከም ዘብኩዖ ዶ ኣይትፈልጡን ኢኹም ምሽ ይብሎም። ንእሽተይ ቁሩብ እየን ዘብኩዓኻ። ሕጂ እዞም ክልተ ሰባት ሓደገኛታት እዮም፣ እምነት ብዙሓት እናገለበጡ። ሕጂ እንታይ እዩ ዝብሎ ዘሎ ጳውሎስ ንጢሞቴዎስ? ነቶም እዚ ንዝሰምዕዎ ዘስሕቶም ረብሓ ዘይብሉ ቃል ከይበኣሱሲ ኣብ ቅድሚ ኣምላኽ እናመስከርካ እዝስ ኣዘክሮም። ንርእስኻ ግን እቲ ቃል ሓቂ ዘማቕል ዝሕፍር ዘይብሉ ፍቱን ዓያይ ጌርካስ ንኣምላኽ ክተርእዮ ጸዓር ይብሎ ኣሎ። በቃ ምኽንያቱ እንታይ እዩ፣ ንምንታይ እዩ ከምኡ ዝብሎ ዘሎ? ኣብቲ ዓቢ ቤትሲ ብዙሕ ዓይነት ኣቕሓ እዩ ዘሎ። ገለ ካብ ዕንጨይቲ፣ ገለ ካብ ሓመድ፣ ገለ ኸዓ ካብ ወርቅን ብሩርን ዝስራሕ ኣቑሑት እዩ ዘሎ። ኣብ ቤትኩም ዝተፈላለየ ዓይነት ኣቑሑት እዩ ዘሎ፣ ምሽ? ግን ኣኻ ኩሉ ኣቕሓስ ይጠቅም ኢልካ ኢኻ ትገዝኦ፣ ትዕድጎ፣ ዋጋ ትኸፍለሉ ማለት እዩ፣ ወይ ድማ ትሰርሖ። ሕጂ ግን እንታይ እዩ እቲ ፍልልይ እንተኢልና፣ ክብሩ ግን በበይኑ እዩ። ክቡር ኣቕሓ ኣሎ፣ ክብረት ዘይብሉ ኣቕሓ ወይ ድማ ኣቕሓ ውርደት ኢልዎ ዘሎ ድማ ኣሎ። ሕጂ እንታይ እዩ? ንኣብነት ኣብ ቤትና ሲ ወርቂ ኣለና፣ ብሩር ዘለኩም ኣለኹም እንዲዮም። ዘይጠቅም እኳ እንተዘይኮነስ ግን ክብሪ ዘይብሉ ኣቕሓ ኸዓ ኣብ ቤትና ኣሎ። ሕጂ እንታይ እዩ እቲ ፍልልይ እንተኢልና፣ ንሓደ ኣቕሓ ክቡር ዝገብሮ ዋግኡ እዩ። ወርቂ ሲ ክቡር ገይርዎ ዘሎ፣ ክብሩስ ሓልዩ ክቕጽል ገይርዎ ዘሎ ሲ እቲ ዋጋ እዩ እኮ። ዋግኡ ክቡር ስለ ዝኾነ እኳ እዩ። ቅርሺ 2 ቅርሺ እንተትኾን ኩላና ዳምዳም ኢልና፣ ድሓር ግን ኣይምተገደስናሉን ማለት እዩ። ሕጂ ኣቕሓ ኣሎ ኸዓ ክብሪ ዘይብሉ። ነዴኻ ሲ ማንካ ኣበሎ ወይ ኩባያ ኣበሎ እንተኢልካያስ ወላ ኣብ ክሽነ ሲ ከምዚ ኣብኡ ኣለካ ኣብቲ ክሽነ እያ ትብለካ። ገሊኡ ፍሉጥ ቦታ የብሉን። ወርቂ ግን ከምኡ ክኾን፣ ወርቂ ደልየ እንተኢልካያ ግን እንታይ ኢልካያ ናይ ደሓን ትብለካ። ኣይትነግረካን እያ። ወላ ወዳ ኹን። ወርቂ እንድዩ። ሕጂ ወርቅስ ክቡር እዩ በቃ። ስለምንታይ ግን ኣኽቢርዎ ዘሎ ወርቅስ ንምንታይ ከቢሩ እንተኢልና ዋግኡ እዩ። ንኣቕሓ ክቡር ዝገብሮ ዋግኡ እዩ። ሕጂ ኣነ ናባና ክመጽእ ከለኹ ሲ እቲ ዋጋናስ እንታይ እዩ ኢልና ንሕሰብ። ዋጋና ሲ ብማንም ክልካዕ ዘይክእል፣ ማንም በቃ ክበጽሖ ዘይክእል ደም የሱስ ክርስቶስ ኢኻ ተዓዲግካ። ኣብ ራእይ ዮሃንስ ምዕራፍ 5 ሲ እንሆ ተሓሪድካስ ብደምካስ ካብ ብዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽ ዓዲግካሉ ኢኻ፣ ዝኾኑ ሰባት ዓዲግካሉ ኢኻ። ብድሕሪኡ እንታይ ይብል? ንኣምላኽ ዝኾኑ መንግስትን ካህናትን ገበርካዮም። ንስኻ ኣይኮንካን፣ ባዕሉስ ምስ ዓደገካስ መንግስትን ካህን ይገብረካ። መንግስትን ካህን ካብ ኮንካ ንስኻ ክቡር ኣቕሓ ኢኻ ማለት እዩ። ኣዚኻ ዝኸበርካ ኣቕሓ ኢኻ ማለት እዩ። ናትካ ክብሪ ክበጽሕ ዋላ ድሌትካ ዋላ ክትብሎ ትኽእል፣ ዋላ ክትሽየጥ ተደለኻስ ክገዝአካ ዝኽእል ዓቕሚ ዘለዎ ሓይሊ ኣካል የለን። የለን ምንም በቃ። ሕጂ ኣነ ይብል ሓደ ሓደ ግዜ ሲ እቲ ናትና ክብሪ ሲ ማንነትና ብልክዕ እንድሕር ደኣ ፈሊጥናዮ ኢና ኣብ ክብሪ ንመላለስ፣ ኣብቲ ማንነትና ንመላለስ። ወርቅስ ኣብ ዝኾነ ይጸንሐካኒ ምሽ ክቡር ስለ ዝኾነ። ማንካ ግን ዝኾነ የልዕላ፣ ኩባያ ዝኾነ የልዕላ፣ ኣብ ዝኾነ የቐምጣ፣ ምኽንያቱ ክብራ ትሑት እዩ። እስኻ ኸኣ ልክዕ ከምቲ ብወርቅን ብሩርን ዘይትመን ደም የሱስ ክርስቶስ እንተተዓዲግካ ሲ ማንም ከልዕለካ፣ ማንም ክዛረበካ፣ ዘይጠቅም ፍረ ወይ ድማ ጥቕሚ ዘይብሉ፣ ዘይሃንጽ፣ ንኣምላኽ ዘየኽብር ካባኻ ክወጽእ ኣይክእልን እዩ ማለት እኮ እዩ። ንስኻስ ኣዚኻ ዝኸበርካ ኢኻ ማለት እኮ እዩ። ከማኻ ዝኸበረ ወላ ሓደ የለን። ብሓቂ እየ ዝብለኩም። ህዝቢ ኣምላኽ ክንርድኦ ዘለና። ንሕና ዝኸበረ ክርስቶስ ተቐቢልና ኢና። ኣገልግሎትና ኸኣ ኣገልግሎት ዕርቂ፣ ኣገልግሎት ክብሪ፣ ኣገልግሎት ተስፋ እያ ዘላትና ኣሕዋተይ። መንግስትን ካህናትን ማለት እቲ ኣገልግሎት ክብሪ መንግስቲ ኢኻ። ምኽንያቱ ኣብ ምድሪ ድማ ክነግሱ እዮም ኢልካ። መንግስቲ ኢኻ። ኣገልግሎት ዕርቂ ድማ ካህን ኢኻ። ኣገልግሎት ተስፋ ድማ ናይ ዘለኣለም ህይወት ኣለካ። እዚ ክብሪ እዚ ኢና ተቐቢልና ኣሕዋተይ። ሰብ ኣብ መንነቱ እንተዘይተመላሊሱ፣ መንነቱ እንተዘይፈሊጡ፣ ክብሩ እንተዘይፈሊጡ፣ ወዲ ንጉስ ዋላ ኣብ ቤቱ ወዲ ንጉስ ምዃኑ እንተዘይፈሊጡ ከም ባርያ ክመላለስ ይኽእል እዩ። ብሓቂ እየ ዝብለኩም። ምንም እንድሕር ደኣ ዘይተረድኦ ወዲ ንጉስ ምዃኑ ሲ፣ ዋ፣ ዘይጠቅም ይዛረብ፣ ኣብ ዘይተሓስቦ ይጸንሐካ፣ ናበይ ይኸይድ ኣይፍለጥ፣ ፖዚሽኑ ስፍሩ ኣይፈልጥ። እንተ ኮይኑ እዚ ሰብ እዚስ እቶም ንዕኡ ከገልግሉ ኢሎም ዝተዓደጉ ባራዩ እዮም ዝንዕቅዎ። ኣታ ኣብዚኣ ዘሎ ቆልዓ ኸኣ እንታይ ኢና ንገብሮ ንወዲ ንጉስ ኮይኑ እምበር ይብሉ። ምኽንያቱ ቀሊል ነገር ኣይኮነን። ሰብ ማንነቱ ከይተረድኦ ኣብ ዘይማንነቱ ክመላለስ ይኽእል እዩ። ማንነቱ እንተፈሊጥዎ፣ እንተተረዲእዎ፣ ተሰዊጥዎ ግን፣ ዋ፣ ኣብ ታሕቲ ይጸንሐካን እዩ። ንዓኻስ ኣይምጥነካን እዩ ኢኻ ትብሎ። ኣይምጥነንን እዩ ንዓይ። ምስ ክብረይ ኣይከይድን እዩ። ምስ ማንነተይ ኣይከይድን እዩ። ኣነ ውሉድ ኣምላኽ እየ። ካህን እየ እኮ። ካህን እንታይ ድዩ ዝገብር? ክዓጥን ጥራይ ዝውዕል እኮ። ሕጂ ንሕና ክንጽዋዕ እንከለና፣ ክንዕደግ ከለና ሲ፣ ዋ፣ በቲ መጠን ዘይብሉ ዋጋ ደም የሱስ ክርስቶስ እንተ ተዓዲግካ ሲ፣ ንስኻስ ንሓደ ክቡር ኣቕሓ ክትገዝኦ እንከለኻ ሲ፣ ክቡር ዋጋ ክትከፍለሉ ከለኻስ፣ መቸም ዘይጠቕመካ ኮፍ ክብል ኢልካ ኣይትገዝኦን ኢኻ። ንሓደ ክቡር ነገር ደሊኻ ኣለኻ ማለት እዩ። እስኻ ኸዓ ብደም የሱስ ክርስቶስ እንድሕር ደኣ ተዓዲግካሲ ሓደ ዓቢ ኣገልግሎት ይጽበየካ ኣለዎ ማለት እዩ። ተራ ክትከውን ኢሉ ክዕድገካ የሱስ ክርስቶስ ኣይመስለንን። ተራ ዝበሃልሲ ኣማኒ የለን፣ የለን። ኣሕዋተይ፣ ማንነትና ብዝተረዳእና መጠን ኢና ኣብ ማንነትና እንመላለስ። ስለዚ ኣብዚ ጽሑፍ እዚ ድማ ይብሎ ኣሎ፣ ሓደ እኳ ኢልዎ፣ በቃ ርእሱ እንተ ኣንጽሀ፣ ሓደ እኳ ርእሱ እንተ ኣጽረየ፣ ካብ ትምኒት፣ ካብ ትምኒት ጉብዝና፣ ካብ ዝተፈላለየ ንኣምላኽ ዘየኽብር ፍረ ዘይብሉ ዘረባ፣ ኩሉ ዘይጠቅም ዘረባ ርእሱስ እንተ ገለለ ኢልዎ፣ በቃ ንሱ እንታይ ኢልዎ? ኣቕሓ ክብሪ እዩ፣ እተቐደሰ። እንታይ ኢኸ ዝሰርሕ እንተ ኢሉ፣ ንተግባር በዓል ቤት ዝጠቅም። ኩሉ ትገብሮ ኣገልግሎት ንተግባር በዓል ቤት ዝጠቅም፣ ንተግባር በዓል ቤት ዝሕጉስ፣ ንተግባር በዓል ቤት ባህ ዘብል ዕዮ ጥራይ ኢኻ ትዓይ። ምኽንያቱ ናይ ርእስኻ ኣይኮንካን፣ ተዓዲግካ እንዲኻ። ተዓዲግካ ስለ ዝኾንካ ንጎይቱ እዩ ዝነብር እቲ ሰብ። ንሰናይ ግብሪ ኸዓ ዝተዳለወ እዩ ዝኸውን። ክትከውን ኢኻ ኣይኮነን፣ ከምኡ ይኸውን። በቃ ሎጂክ እዩ። ግናኸ ሓደ እኳ ርእሱ ንኣምላኽ ዝወፈየ፣ ርእስና ዘንጻህና ብደም የሱስ ክርስቶስ እዩ ኣሕዋተይ። ኣቕሓ ክብሪ ዝገበረና ባዕሉ እዩ። ግን ኣብቲ ክብሪ ምምልላስ ናትካ ግደ እዩ። በዓል ሄሜኔዎስ ሲ ኣመንቲ እዮም ነይሮም፣ ገርመኩም። ወላ ጽቡቕ፣ ወላ ደስ ዘብል ኣገልግሎት ነይርዎም ክኾን ይኽእል፣ ኣይንፈልጥን። ኣብዛ ሕጂ ዘለዋ ግን ካብ ሓቂ ዘንቢሎም ኢልዎም። በቃ ካብ ሓቂ ዘንቢሎም፣ ሕሉፍ ሓሊፍዎም ሲ ትንሳኤ ቅድሚ ሕጂ ኮይኑ እዩ ኢሎሞም። በቃ ትንሳኤ ሙታን ቅድሚ ሕጂ ኮይኑ እዩ። ስቕ ኢልኩም ኣይትተኣከቡ፣ ገገዛኹም ሻሕ በሉ፣ ተፈደሱ ኢሎም እቶም ማሕበር። ዋ፣ ርእይዎ ናበይ ናይ ጉድጓድ ኣትዮም። እዚኦም የለውን። እዚ እዩ ረሲእነት ዝበሃል። ሕጂ እቲ ዘረብኦም ዝባላዕ ካብ ኮነ ኣብቲ ማሕበር እናመፁ ሲ ይዛረቡ ነይሮም ማለት እኳ እዩ። ናቶም ከይኣክል ሲ ኣብቲ ማሕበር እናኣተውስ ልክዕ ከም መንሽሮ እናለሓመ እናለሓመ ሲ እንታይ ይገብር መ ኢሉ? ዘረብኦም ሲ ይባላዕ እሞ ተጠንቀቑ እዩ ዝብል ዘሎ ጳውሎስ። ቀሊል ነገር ኣይኮነን። ዘረባ ሲ ደይሰምዕ እንዳኣለ ዘሎ ኮይልካ ሱቕ ኢልካ ኣይትስማዓዮ። ውሕጠካ እዩ። ቀሊል ነገር ኣይኮነን። ኣጠንቅቆም፣ ኣዘክሮም እዩ ዝብሎ ዘሎ ጳውሎስ ማለት እዩ። ስለዚ ኣሕዋተይ ኣብዚ ክንፈልጦ ዘለና ሓደ ካብዚኣቶም ካብ ትምኒት፣ ካብ ትምኒት ጉብዝና፣ ካብ ዝተፈላለየ ነገር ንኣምላኽ ዘየኽብር ፍረ ዘይብሉ ዘረባ እንተኾይኑ ሲ ካብኡስ ኣግልስ እዩ ዝብሎ ዘሎ። በቃ በየናይ መንገዲ ክትከይድ ከም ዘለካስ ኣስተብህል፣ ፍለጥ እዩ ዝብሎ ዘሎ። ህደም ኢልዎ። በቃ ካብ ትምኒት ጉብዝና ከይተረፈ ህደም ኢልዎ። ናበይ ኢኻ ሃድም? ኣብ ኣላታ ጽሕፍቲ ካብ ትምኒት ጉብዝና ህደም ምስ በለ ምስቶም ብንጹህ ልቢ ንእግዚኣብሔር ዝጽውዕዎ ኣሰር ኣሰር ጽድቅን እምነትን ፍቕርን ሰዓብ ኢልዎ። ቃል ኣምላኽ ደስ ዝብለካሲ ህደም ምስ በለካስ ናበይ ከም ትሃድንካ ይነግረካ እዩ። በቃ ጠልጠል ኣቢልካ ኣይፈልጥን እዩ። በቃ ካብዚ ህደም ናብዚ ኸዓ ኪድ ይብለካ ኣሎ። መንገዲ የርእዮ እዩ ዘሎ። ስለዚ በየን ክንከይድ ኣለና ክንፈልጥ ኣለና። ምኽንያቱ እዚኦም ኣመንቲ ዝነበሩ ኢልካሲ ሃ ኢልካ ኣይትሰምዖምን ኢኻ። የለውን፣ ነይሮም ግን የለውን እዞም ሰባት እዚኦም። ወላ ክትዛረቦም ኣነሲ ናብ ጎይታ ክመልሶም ናብ ማሕበር ክመልሶም ኢልካ ደው ኢልካ ክትዛረቦም ከለኻ ካብቲ ሓቂ እንተዘንቢሎም ዋይ ካብ ንዕኡ ንምርዳእ ሓደ ጎይታ ዘይፈልጥ ሰብ ምርዳእ ይሓይሽ። ኣይሰምዑኻን እዮም። ኣንታ እዚ ትብሎ ዘለኻ ቀደም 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 ገይረ ቀደም የንብቦ ነይረ ቀደም ይፈልጦ ይብለካ። እንታይ ትብሎ? ሕሬት የውርድ ኢኻ ትብሎ፣ ወላ ሓንቲ ምንም ትብሎ የብልካን። ሕጂ ግን ንሰምዖ ቀሊል ነገር ኣይኮነን ኣሕዋተይ። ኣብዚ ከምኡ ይብለና ኣሎ ማለት እዩ። ምኽንያቱ ንስኻ እንታይ ኢኻ? ኣቕሓ ክብሪ ስለ ዝኾንካ ከም ኣቕሓ ክብሪ ተመላለስ እዩ ዝብለና ዘሎ ኣሕዋተይ። ክብረና ሓሊና ክንመላለስ ይግባኣና እዩ። እግዚኣብሔር ኣብ ብሉይ ኪዳን እንተኸይድና ብዛዕባ ኣቑሑት ቤት መቕደስ ብጣዕሚ ብጣዕሚ እዩ ዝጥንቀቐሎም ነይሩ። ንሙሴ ነቶም ኣቑሑት ቤት መቕደስ ሲ ብደም ገንሸል ብደም ዲበላ ሲ ምስ ተነጽጉ ናብ ቤት መቕደስ እዮም ዝኣትዉ። ሽዑ ናይ እግዚኣብሔር እዮም። ናትካ ኣይኮኑ፣ ናይ ካህን ኣይኮኑ፣ ናይ ውልቀ ሰብ ኣይኮኑ። ንእግዚኣብሔር ዝተቐደሱ እዮም። ኣቑሑት እኮ እዮም። ግናኸ ብደም ናይቲ ገንሸል ወይ ብደም ናይ ዲቤላ ይንጸገሎም እሞ ናብ ቤት እግዚኣብሔር ይኣትዉ እዞም ኣቑሑት እዚኦም። ኣብቲ ኣቑሑት ኢድ እንተዘርጊሕካ ኢድካ ትቑረጽ። እግዚኣብሔር ኣብቲ ናተይ ዝብሎ ማንነት ኮምፕሮማይዝ ዝበሃል የለን። ኣብ ዳንኤል ምዕራፍ 5 ክንርኢ ኢና። ዳንኤል ምዕራፍ 5 ካብ ቁጽሪ 1 ክሳብ ቁጽሪ 6። ንጉስ ቤልሻጽር ን1000 መኳንንቱ ዓቢ ምሳሕ ገበረሎም። ኣብ ቅድሚ እቶም 1000 ድማ ወይኒ ይሰቲ ነበረ። ቤልሻጽር ሰኺሩ ንጉስ መኳንንቱን ኣንስቱን ዕቁባቱን ብኡ ምእንቲ ክሰትዩ ነቲ ኣቦኡ ነብኮደናጽር ካብ መቕደስ ኢየሩሳሌም ዝወሰዶ ኣቑሑ ወርቅን ብሩርን ከምጽእዎ ኣዘዘ። ሽዑ እቲ ካብቲ ኣብ ኢየሩሳሌም ዝነበረ መቕደስ ቤት ኣምላኽ ዝወሰድዎ ኣቑሑ ወርቂ ኣምጽእዎ። እቲ ንጉስን መኳንንቱን ኣንስቱን ዕቁባቱን ከኣ ብኡ ገይሮም ሰተዩ። ወይኒ እናሰተዩ ነቲ ብወርቅን ብብሩርን በስራዝን ብሓጺንን ብዕንጨይትን ብእምንን እተገብረ ኣምላኾም ወደሱ ይብለና ኣሎ። ኣብዚ ሲ መጀመርታ ገለ ሓበሬታ፣ ገለ ሓፈሻዊ ታሽሙ ክበኩም። ኣብ ንጉስ ሰሎሞን፣ ሰሎሞን ነቲ ቤት መቕደስ ክሃንጻ ከሎ ሲ ብወርቅን ብሩርን ብጽቡቕ ገይሩ ሰሪሑ ኣብቲ ቤት መቕደስ ወፍይዎ ማለት እዩ። ሰሎሞን ኣብ ግዜኡ ማለት እዩ። ደሓር ባቢሎን ምስ መጸ፣ እዚ ነብኮደናጽር ዝበሃል ኣዝዩ ተዓብዩ ነይሩ፣ ብትዕቢት ዝተነፍሐ ሰብኣይ እዩ። ግን እግዚኣብሔር ኣዋሪድዎ፣ ተነሲሑ ተመሊሱ። ሕጂ ባቢሎን ክዝርፋ ከሎ ንእስራኤል፣ ነቶም ህዝቢ፣ ነቲ ቤት መቕደስ ኣቑሑት ከዓ ብምሉኡ እንታይ ገይርዎ? ምስኦም ናብ ባቢሎን ኣግዒዝዎ። ሕጂ እዚ ወዲ እዩ ቤልሳጥር ዝበሃል። ብዛዕባ ኣቦኡ ታሪኽ ይፈልጥ ድዩ ኣይፈልጥን ኣይመስለንን፣ ግን ኣይፈልጥን እዩ። እንታይ እዩ ዝገብር ዘሎ? ሓደ ግዜ ድግስ ገይሩ፣ በዓል ገይሩ። ሕጂ ንኹሎም መኳንንቱን ዓበይቲ ዓድን ምስ ጸውዖም፣ ሰኺሩ፣ ዓቢዱ፣ በቃ ሕሉፍ ሓሊፍዎ። ሕጂ ረእይዎ። ነቲ ኣብ ቤት መቕደስ ናይ ኣይሁድ ዘሎ ኣቑሑት ኣምጽኡለይ ኢሉ። እንታይ ኣቕሓ ስኢኑ እስኪ? ትዕቢት እዩ በቃ። ሕጂ ኣምጽኡለይ እሞ ብኡ ክሰክርን ብኡ ክዓብድን ነቶም ኣማልኽቱ፣ በቃ ነቶም ኣማልኽቱ ጣዖታት ብኡ ገይረ ክውድስን ጀመረ። ኢድ እግዚኣብሔር ሽዑ ተገሊጻ። መነ መነ ተቂል ኡፋርሲን ዝብል ተጻሒፍዎ። ኣብ ቅድሚ ኣምላኽ ተመዚንካ ቀሊል ኮንካ ተረኺብካ ኢኻ። ስለዚ መንግስትኻ ንመንግስቲ ሚዶንን ፋርስን ክትውሰድ እያ ኢልዎ። ንጽባሒቱ ብከለዳውያን ተቐቲሉ። እግዚኣብሔር ዋዛ ኣይኮነን። ኣብቲ ናተይ ዝብሎ፣ ኣብቲ መንነተይ ዝብሎ፣ ክብረይ ዝብሎ፣ ወላ ኣቕሓ ይኹን ኢድካ እንተዋጣዊጥካ ኣምላኽ ንሕስያ ይብሉ። እግዚኣብሔር ከምዚ እዩ ዝጥንቀቐሉ ነይሩ። ስለዚ ኣዋሪድዎ ማለት እዩ። ኣብቲ ቤት መቕደስ ኢዱ ስለ ዝዘርግሐ እዚ ሰብ እዚ እግዚኣብሔር ንዕቡያት ይመዓቶም፣ ይመዓቶም። ብፍላይ ኣብቲ ናተይ ዝብሎ ኣቕሓ እግዚኣብሔር ሕቶ የለን ማለት እዩ። ስለዚ ድማ ኣብዚ ጽሑፍ እዚ ከም ንሪኦ ዘለና እቲ ቤልሳጥር ሞይቱ፣ እታ ሃገር ድማ ፋሕፋሕ ኢላ ማለት እዩ። ካልእ ድማ ከም ተወሳኺ ክኾነና ዝኽእል ብዛዕባ ናይ ኣካን ትፈልጥዎ ኢኹም ታሪኽ። ኣብ ኢያሱ ምዕራፍ 6፣ ኢያሱ ምዕራፍ 6 ካብ ቁጽሪ 18 ከም ዝብል ጽሑፍ ኣሎ። ሓንትስ ንስኻትኩም ምስ ሓረምኩሞ ካብቲ እተሓርመ ከይወስዱ እሞ ንሰፈር እስራኤል ርጉም ከይትገብርዎ መከራ ከይተምጹለይ ካብቲ እተሓርመ ነገር ተጠንቀቑ። ብዘሎ ብሩርን ወርቅን ኣስራዝን ሓጺንን ንሱ ንእግዚኣብሔር እተቐደሰ ይኹን እሞ ናብ መዝገብ እግዚኣብሔር ይእቶ። ኣብዚ ኸዓ ከይነውሓና ኢለ ኩሎ ከየንብቦ። መጀመርታ ኢያሱ ያሪኮ ቅድሚ ምስጋሩ ስግር ዮርዳኖስ ከይበጽሐ እንከሎ እንታይ እዩ ገይሩ? ምስቶም ዓበይቲ ተመያይጡ ብሓቂ እግዚኣብሔር ነዛ ምድሪ እዚኣ ክህበና እዩ፣ ግናኸ ምስ ኣተናስ ኢልዎም፣ እቲ ኣስራዚ፣ እቲ ሓጺን፣ እቲ ወርቂ፣ እቲ ብሩር፣ ጽሩይ ክዳውንቲ ሲ ንእግዚኣብሔር ዝተቐደሰ እዩ እሞ መርገም ከይተምጽለይ ካብኡ ከይትንክፉ ኢልዎም። ንሰፈር እስራኤል ድማ ርኹስ ከይትገብርዎ ኢሎም መጠንቀቕታ ሂቦም። ደሓር ያሪኮ ኣትዮም ኣብቲ ሰብ ዖግ ዝበሃል ኣብቲ ቦታ ምስ በጽሑ እንተኸዱስ እቶም ህዝቢ ይምለሱ ንድሕሪት። ኢያሱ ገሪሞ በቃ ኣብ ቅድሚ እግዚኣብሔር ክልምን ጀሚሩ። ዋ ኣንታ ጎይታይ ውረስዋ ዶ ይበልካናን? እዛ ምድሪ ሲ ሕዝዋ ዶ ይበልካናን? ንምንታይ ደኣ ካብ ብመዓስ ደኣ እስራኤል ሲ ዝባኑ ንጸላእቱ ይህብ? ከመይ ከመይ እዩ ዝኸውን ዘሎ ኢሉ ኣብ ቅድሚ እግዚኣብሔር ክልምን ከሎ ተስእ ኢልዎ። እስራኤል ኣቢሱ እዩ፣ በዲሉ እዩ፣ ካብቲ እተሓርመ ኢልዎ። በቃ ካብቲ እተሓርመስ ወሲዱ ኢልዎ። ካብቲ ንኽብረ ኢልኩም ዝፈለኹሞ ባዕልኹም ዝሃብኩምንስ ካብኡስ ወሲዱ ኢልዎ። ሓንሳብ ንእግዚኣብሔር ምስ ሃብካዮ ናትካ ኣይኮነን። ሕጂ እሶም ብስምምዕ ብሓሳብ ሂቦሞ እዮም ንእግዚኣብሔር። ወላ ኣይእተዉ ግን ተቐዲሱ እዩ፣ ተፈልዩ እዩ። ብድሕሩ ኣብኡ ኢድካ ከተዋጣውጥሲ እንታይ ይበሃል? እዚ ዓመፃ ይበሃል። ኣብቲ ናይ እግዚኣብሔር ማንነት፣ ኣብቲ ናይ እግዚኣብሔር ናተይ እዩ ዝብሎ ኣይቅረብን እዩ። ኣካን ከዓ ኣብኡ ምስ መፀ ዋላ ናብ ኣካን ክትበፅሕ ከላ እታ ዕጫሲ ናብ ይሁዳ ከምኡ እንዳበለት እያ መፂሓ። ዕጫ ዋላ ክሳብ ትበፅሖ ናብ ርእሱስ ኣፅቅጥ ኣቢሉ። ኣይገርመኩምን? ዘይእመንከ። ሽዑ ኣንታ ወደየ እስኻ ዲኻ ከምዚ ጌርካ፣ ስለምንታይ ደኣ ከምዚ ገበርካ ምስ በሎ፣ ምስ ረኣኽዎስ ተመነኽዎ ኢሉ። በቃ ተመነኽዎ። ነቲ ናይ እግዚኣብሔር ኣቕሓ እወ ንዑ በቃ ተመንየዮ። ዋ ከመይ ወደይ ሰይጣን ንልብኻ ሓባበሎ ገለ ኢሉ በቃ ብድሕሩ እቲ ሰብ እቲ ንቤቱ መርገም ኣምፂእላ። ንሱን ቤቱን በቃ ሰቡን ንብረቱን እንስስኡን ብሓዊ ነዲዶም። እግዚኣብሔር እንድሕር ዳ ኣብቲ ናተይ ዝብሎ ኣቕሓ ኢድካ ዋጣዊጥካ ብዘየገድስ መን እዩ፣ ወላ ንጉስ ይኹን ሊቅ ይኹን ብዘየገድስ ንሕስያ የብሉን። እዎ እግዚኣብሔር መሓሪ እዩ፣ በዓል ብዙሕ ሳህሊ እዩ፣ ንቁራ ደንጓይ እዩ። ትሕት ኢልካ ከዓ ንበዳሊ ከዓ ኣላ። ምኽንያቱ እቲ በደል ዝበሃል ዓመፃ ዝበሃል ኣሕዋተይ ኣብቲ ናይ እግዚኣብሔር ኣቕሓ ምቕራብ ኣዝዩ ክብሪ ኢኻ ትደፍሮ ዘለኻ ንእግዚኣብሔር። ምኽንያቱ ቃል ኣምላኽ እንታይ ዝብለና? ክብረይ ንኻልእ ምስጋናይ ከዓ ንስሩሕ ምስልታት ኣይህብን እየ። እዚ ንጉስ እዚ እኮ ቤልሳጥር እኮ ነቶም ጣዖታት እኮ ኣምሊኹሉ በቲ ንኣቑሑት ናይ እግዚኣብሔር ማለት እዩ። ረእይዎ እሞ እቲ ድፍረት፣ ፍርሃት ኣምላኽ ዘይብሉ፣ ክብሪ ኣምላኽ ዘይፈልጥ ንጉስ እኳ እዩ። ንጉስ እዩ። ኣብ ቅድሚ ካልኦት እኮ ክቡር እዩ፣ ሕፉር እዩ እኮ ኣብ ቅድሚ መኳንንቱ። ኣብ ቅድሚ እግዚኣብሔር ግን ፈኩስ ኢኻ ኢልዎ፣ በቃ ቀሊል ኢኻ ኢልዎ። ስለዚ ተዋሪዱ ማለት እዩ። ስለዚ ህዝቢ ኣምላኽ እግዚኣብሔር ሲ ኣብ ብሉይ ኪዳን ነዚ ኣቑሑት ቤት መቕደስ ክሳዕ ክንድዚ ዝጥንቀቐሉ ካብ ኮነ ሲ ኣታ ንዓኻ ኣቕሓ ክብሪ ደኣ ክንደይ ዘይጥንቀቐልካ? እዚ እኮ ፍሉጥ ነገር እዩ። በቃ እስኻ ዶ ካብኡ ይትበልፅን? ዝንቀሳቐስ ኣቕሓ ክብሪ እስኻ ኢኻ። ኣቕሓ ቤት መቕደስ ንስኻ ኢኻ። ሕሩይ ኣቕሓ እስኻ ኢኻ። ሃሌሉያ። ስለዚ ኣቕሓ ክብሪ ተመላለስ። በቃ እስኻ መንነትካ እንተተፈሊጥካ ኣብኡ ኢኻ ተመላለስ። በቃ ከይትባላሾ ከይትጥንቀቕ፣ ምኽንያቱ ክቡር ኢኻ። ንኽቡር ኣቕሓ ኣይባላሾን እዩ፣ ኣይፅየቕን እዩ። ኣብ ክብሪ እዩ ዝመላለስ። ስፍሩ ሕልው እዩ። በቃ ናበይ ይኸይድ እንታይ ይዛረብ ይፈልጥ እዩ፣ ክቡር ስለ ዝኾንካ። ክብርኻ እንተዘይፈሊጥካ፣ መንነትካ እንተዘይተረዲእካ ኣብ ታሕቲ እሞ ትመላለስ፣ ሽዑ ዘይጠቕሙ ዋላ ክንዕቆኻ ክእሉ እዮም። በቃ ዘይጠቕሙ ዘየለዉ። ምኽንያቱ ባዕልኻ ክብርኻስ ኣይሓለኻን፣ ቦታኻ ኣይፈለጥካን፣ ስፍራኻ ኣይሓለኻን ማለት እዩ። ስለዚ ኣሕዋተይ ኣብቲ ስፍራና፣ ኣብቲ እግዚኣብሔር ዝሃበና ቦታ ኣብኡ ክንመላለስ ይግባኣና። እግዚኣብሔር ንዓቢ ክብሪ ይፀዊዕና። እግዚኣብሔር ንዓቢ ክህንነት ይፀዊዕና፣ ንዓቢ ኣገልግሎት ይፀዊዕና። ስለዚ ኣገልግሎትና ኣሕዋተይ፣ ክብርና ኣሕዋተይ፣ ቦታና ኣሕዋተይ ንፍለጥ፣ ማንነትና ንፍለጥ። በቃ ኣሕዋተይ ከም ውሉድ ኣምላኽ ኣብ ቤትና ንመላለስ። እግዚኣብሔር ይመስገን። ኣብ ኢሳያስ ምዕራፍ 49 ሲ ከምዚ ዝብል ቃል ኣሎ። ቁፅሪ 1፣ እዚ ፅሑፍ እዚ ብዛዕባ ምንታይ እዩ ዝዛረብ መስለኩም? ኢሳያስ ምስክር እዩ ዝህብ ዘሎ ነቶም ኣብ ርሑቕ ዘለዉ ህዝቢ፣ ነቶም ደሴታት እዩ ዝምስክር ዘሎ። እሱ እንታይ እዩ? ፅሑፍ ከምዚ ይብል፣ ኣትን ደሴታት ስምዓኒ፣ ኣቱም ኣብ ርሑቕ ዘለኹም ህዝቢ ጽን በሉ። እግዚኣብሔር ካብ ማህፀን ጸውዓኒ፣ ካብ ከርሲ ኣደይ ጀሚሩ ስመይ ዘከረ። ንኣፈይ ከም በሊሕ ሰይፊ ገበሮ፣ ኣብ ጽላል ኢዱ ኸዓ ሓበአኒ። ስሑል ፍላጻ ገበረኒ፣ ኣብ ጉንድቡኡ እውን ከወለኒ። ኣተ እስራኤል ኣነ ዝኸብረሉ ባርያይ ንስኻ ኢኻ በለኒ። ኣነ ግና ብኸንቱ ጸዓርኩ፣ ንዘይጠቅም ብኸምኡ ሓይለይ ወዳእኩ። ግና ኸ ፍርደይ ኣብ እግዚኣብሔር፣ ዓስበይ እውን ኣብ ኣምላኸይ እዩ በልኩ። እግዚኣብሔር እቲ ኣነ ባሪኡ ክኸውን ንያዕቆብ ናብ ቦትኡ፣ ናብኡ ክመልሶ፣ ንእስራኤል ናብኡ ክእክቦ ኢሉ ካብ ማህፀን ጀሚሩ ዝደኮነኒ እግዚኣብሔር ይብል ኣሎ። ኣነስ ኣብ ዓይኒ እግዚኣብሔር ክቡር እየ፣ ኣምላኸይ ከዓ ሓይለይ እዩ ኮነ። ሕጂ ኣብዚ እንታይ እዩ ዝብል ዘሎ መስለኩም? ኢሳያስ መጀመርታ ናተን ኣብ ርሑቕ ዘለዋ ደሴታትን ህዝብን ኣህዛብን መልእኽቲ እዩ ዝሰድድ ዘሎ፣ ይምስክር እዩ ዘሎ። እንታይ እዩ ዝብል ዘሎ? ኣቱም ደሴታት ስምዓኒ፣ ኣትን ኣብ ርሑቕ ዘለኽን ኣህዛብ ጽን በሉ ንዘረባይ። ኣነሲ ኣጋጣሚ ይኮንኩን መፅየ መጀመርታ። ኣብ ከርሲ ኣደይ ከለኹስ እግዚኣብሔር ስመይ ዘኪርዎ እዩ። ንሓደ ዓቢ ዕዮ፣ ንሓደ ዓቢ ተልእኾሲ እግዚኣብሔር ፈልዩኒ እዩ። ኣነ ግና ዓቢ ዕዮ ከም ዘለኒ፣ ዓቢ ተልእኾ ከም ዘለኒ ስኣን ምፍላጠይ ሲ ንኾንቱ ደኺመ ኢሉ በቃ። ንኾንቱ ተሓሊለ ኢሉ በቃ። ንኾንቱ ጸዓርኩ። ምኽንያቱ ኣገልግሎት ናይ ኢሳያስ ኣበይ ነይሩ መስለኩም? ኣብ ውሱን ቦታ። ኣምላኽ ሲ ንሓደ ዓቢ ይትረፍ ዶ ንያዕቆብን ንእስራኤልን ሲ ንኣህዛብ ብርሃን ክኾን ክገብረካ ኢልዎ በቃ። ኣብ ኣህዛብ ከማን ክትምስክር ኢኻ፣ ምድሓነይ ክሳብ ምድሪ ሲ ብርሃን ክትምስክር ኢኻ ይብሎ ኣሎ። ስለዚስ ኣነስ እዚ ይፈልጥን እዚ ኣይፈልጥን ነይረ። ለከ ኣነስ ንዓቢ ሚሽን ንዓቢ ተልእኾ ክበኒ ከሎ እግዚኣብሔር ሲ ኢሉ ኣብ ቅድሚ እግዚኣብሔር ኣነ እንታይ ኢሉ? ክቡር እየ ባ ኢሉ። ክቡር ኢኻ። እንታይ ድመስለኩም? ንኹነታትና ስለ ንሪኦስ ኣይክእልን እየ። ከምዚ ደኣ ከመይ ገይሩ ክወሃበኒ ንዓይ? ዋ፣ ዋ፣ ኣይከውንን እዩ። እጂ ኢሳያስ ይምስክር እዩ ዘሎ። ዓቢ ተልእኾ፣ ዓቢ ተልእኾ ክበኒ እንከሎ እግዚኣብሔርስ ነዚስ ኣይፈልጥን እየ ነይረ። ግናኸ ክሳዕ ስግር ባሕሪ፣ ስግር ምድርሲ እግዚኣብሔር ከም ዝጸውዓንስ ድሓሪ ኣስተብሂለ። ኣብቲ ቦታ ምስ ኣተኹ ድማ በቃ ክብርትዕ ጀሚሩ፣ ኣምላኸይ ድማ ሓይለይ እዩ በልኩ ይብል ኣሎ። ምኽንያቱ ኣነ ኣብ ቅድሚ እግዚኣብሔር እንታይ ክቡር እየ ኢሉ በቃ። ኣምላኸይ ከዓ ሓይለይ እዩ በልኩ ኢሉ በቃ። ኣምላኽ ከዓ ሓይልኻ እንተኾይኑ ክትብርትዕ ብግዲ እዩ ኣሕዋተይ። ንኣምላኽ ዘይከውን ኣቕሓ እንተለካ ኣቕሓ ውርደት እዩ። ንብረትካ፣ ጸዓትካ፣ ክእለትካ፣ ኩሉ ፍልጠትካ ንኣምላኽ እንተዘይኮይኑ ኣሕዋተይ ድኻም ክመጽእ እዩ፣ ምሕላል ክመጽእ እዩ፣ ተስፋ ምቑራጽ ክመጽእ እዩ። ወላ ሓንቲ ኣብ ትኸዶ ኣብ ትበጽሖስ የብልካን በቃ። ሓደ ደራፋይ ሲ ዝነበረ ቅድም ክስታይ ይገብር ነይሩ፣ ከምዚ ምስክር ነይሩ ሲ። ሕጅስ 10 ዓመት ሲ ይብል፣ ብርሃን ምስ በርሀሉስ፣ 10 ዓመት ሲ ንኾንቱስ ጎየ፣ ንኾንቱ ደኺመ ኢሉ በቃ። ኣብ ደርፊ ዓለም በቃ። ኣነ ግን እግዚኣብሔር ሲ ኣብ ውሽጠይ እንታይ ዓይነት ጸጋ፣ እንታይ ዓይነት ሓይልን እንታይ ዓይነት ጥበብን ሂብኒ ነይሩ ሰኣን ምፍላጠይ ሲ ንኾንቱ በቃ። እዚ 10 ዓመትስ ከመይ ገይረ ይመልሶ ኢሉ በቃ። ኣምላኽ ጸዓት ክበካ ክእል እዩ፣ ሓይሊ ክበካ ክእል እዩ። ኣብ ካልእ ክትጥቀመሉ ከዓ ትኽእል ኢኻ። ኣብ ካልእ ክትጥቀመሉ ትኽእል ኢኻ። ዘለዎም ኣብ ካልእ ዝጥቀመሉ ኣመንቲ ርኢ ኣለኹ ኣነ። እዋይ እዛ ቤተክርስትያን፣ እዋይ እዛ ማሕበር ተዝግለጽ ኢኻ ትብል በቃ። ኣንተ ኣምላኽ ዝሃበካ ጸጋስ ኣብ ቤቱ ክተገልግለሉ እዩ። ዋ፣ ብጸጋን ብሓይልን ክትግለጽ ኢሉ ይሂብካ። ዋ፣ ኣብ ፐርሰናል ደኣ እሞ ንመን ይጠፍኦ? እግዚኣብሔር ሲ ክበካ እንከሎ ሲ ንውልቅኻ ክትጥቀመሉ ይኮነ ዝበካ ዘሎ። ክንደይ ኣለዉ በቃ ብጣዕሚ ጥበብ ዘለዎም፣ ፍልጠት ዘለዎም፣ ብቕዓት ዘለዎም፣ ኣዝዮም በቃ በላሕቲ ሰባት ክትርኢ እንከለኻ ሲ ኣብ ቤቱ ንምንታይ ዘይመፁ ትብል? ንምንታይ ድዩ ተዋሂብካ ዘሎ? ስለዚ ደሓን ኪድ፣ ክትከይድ ኢኻ ግን ክትደክም ኢኻ። እዚ ከምዚ ደራፋይ ዝበሎ፣ ደኺመ ተሓሊለ በቃ። እዚ ኩሉ ኣብኡ ዝደኸምክዎ ሲ ኣብ ቤት ኣምላኽ ተዝኸውን፣ ንጎይታ እንተዝኸውን ኢሉ በቃ። መዝሙር ተዝቐየረለ ኢሉ፣ ከመይ ኢሉ እሞ ቀይር፣ ኦረዲ ደርፊ ኮይኑ እዩ። 10 ዓመት ብላሽ ከይዱ ኢሉ በቃ ዘረብ። ስለዚ ምሕላል ኣሎ፣ ድኻም ኣሎ። እንተ ደኣ ናብ መስመር ተመሊስካ ግን እግዚኣብሔር ሓይልኻ ይኸውን በቃ። ትትስእ በቃ። እወ እግዚኣብሔር ሲ ነቶም ዝጽበይዎ ሲ በቃ ሓይሊ እዩ። እግዚኣብሔር ባዕሉ እዩ ዝሕይለካን ዘበርትዐካን፣ ባዕልኻ ኣይኮነን። ግናኸ ኣብቲ እሱ ዝጸውዐካ፣ ኣብቲ እሱ ዝበለካ ክትመላለስ ይግባኣካ። ዝሃበካ ጸጋን ሓይልን እዚ ንቤቱ ንማሕበሩ ኢሉ እዩ። ሕጂ ክልተ ሰባት እዮም ዘሎ፣ ገሊኦም ኣብ ኣመንቲ ማለት እዩ። ሰለስተ ደሓን ክንገብሮም እየ። እቲ ሓደ ኣመንቲ ኮይኖም ጸግኦም ዝፈልጡ፣ እግዚኣብሔር ዝገበረሎም ፈሊጦም ኣብቲ ጸግኦም ዝተጉን ኣብኡ ዝጽልዩን ኣብኡ ዝግለጹን እዮም። መስመሮም ሒዞም ኣለዉ ማለት እዩ። እቶም ሓንቲ ኸዓ ጸግኦም ብዙሕ ዘይፈልጡ በቃ። ጸጋ የፍልጠኒ፣ ንምንታይ ኢኻ ዓዲካኒ እንደበሎ ንጎይታ? ንምንታይ ኢኻ ዓዲካኒ? ዋ፣ ዋጋ ደም የሱስ ክርስቶስ ዓዲካንስ እንታይ እዩ ክኸውን? ጎይታ ኣፍልጠኒ። ተራ ክኸውን ኣይመስለንን። ኣፍልጠኒ። ፈፈው በል። ከይመለሰልካ ከይትስእ። እግዚኣብሔር፣ ዋ፣ እዚ ነምልኾ ኣምላኽ ዝዛረብ ኣምላኽ እዩ፣ እቱም ሰባት። ዋ፣ ጸጋኻ የፍልጠካ፣ ሓይልኻ የስንቐካ። ኣነስ ወረ ሓደ ሓደ ግዜ በይነይ ክሓስብ እንከለኹ ሲ፣ ምናልባት ናብ ጎይታ እንተኸይደስ ይብል። ምስ ከድኩስ ምሳኻ ዘሎ ጸጋን ሓይልን ሲ ከምዝን ከምዝን ክገብር ዝኽእል ጸጋ ነይርካ ኣይተጠቀምካሉን ከይብለኒ ጥራይ ዝብል። ደሓር ማለት እዩ። ክትምለስ ኣይትኽእልን ኢኻ። ሕጂ ገለ ሰብ ሲ ኣለዎም ግን ክወፅእ ትደልዮ። ጸጋ እንተዘይተገሊጹ ምንም ተዓብዒብካ ወላ ሓንቲ። እንተተዓብዒቡ ዝኾነ ነገር፣ ወላ ሓዊ እንተተዓብዒቡ ኣይሞቐካን እዩ። ኩሉ እዩ። ሕጂ ክግለጽ ከሎ ግን እቲ እግዚኣብሔር ዝገበረልካ ንኽብሪ ይኸውን እሞ ንስኻ ኸዓ ንበረኸት ትኸውን ማለት እዩ። እቶም ሓንቲ፣ እቶም ሳልሳይ ድማ እንታይ ኣለዎ ይብለኩም ኣለኹ። ጸግኦም ይፈልጡ እዮም፣ ምስኦም ዘሎ ጸዓት ይፈልጡ እዮም፣ ምስኦም ዘሎ ትግሃት ይፈልጡ እዮም፣ ብቕዓቶም ይፈልጡ እዮም፣ ኣምላኽ ዝሃቦም ጥበብ ይፈልጡ እዮም፣ ግን ኣብ ካልእ መዓላ ይጥቀምሉ። ኣብ ካልእ መዓላ ይጥቀምሉ። ኣብ ናቶም ጉዳይ በቃ ክጎዩ መዓት እዮም። ሕጂ ካብ ኣምላኽ ምዃኑ ይፈልጡ እዮም፣ ግን እዚ ዓመፃ እዩ። ዋ፣ ተዋሂቡካ እንከሎ መን ድዩ ሂቡካ? ብኸመይ ዲኻ ትጉህ ኮንካ ዘለኻ? ካበይ ኣምፂኻዮ እዚ ጥበብን ፍልጠትን? ካበይ ኣምፂኻዮ እዚ ብቕዓት? ክትፈልጥ ኣለካ። ንማሕበሩ ዘይከውን፣ ንናቱ ዘይከውን፣ ንምንታይ ደኣ እሞ ዓዲጉኒ ክትብል ኣለካ። ስለዚ ኣብቲ ማሕበር ተጠቀመሉ፣ ኣብኡ ፍስሶ። ንጎይታ ዘይከውን ኣይኹነና ኣሕዋተይ። እወ፣ እሱ ድዩ ክውሕዶ? ወዱ እንድዩ ሂቡና። ኩሉ እኮ ረኺብና ኣሕዋተይ። ኣምላኽ ንህዝቢ፣ ኣምላኽ ንደቂ ሰባት ዝዓበየ ውህበቱ ክርስቶስ ሂቡና እዩ። ካልእ ካብኡ ዝዓቢ ነገር የለን። ብኡ ንደምድሞ ኣሕዋተይ። በቃ ክርስቶስ ረኺብና ኢና። ክንጸናናዕ ብክርስቶስ፣ ዝኾነ ነገር ክንከውን ብክርስቶስ። በቃ ክርስቶስ እዩ ሓይሊ ዝኾነና ኣሕዋተይ። ስለዚ ንክርስቶስ ዘይከውን ኣይኹነና። በቃ ኣምላኽ ይመስገን። ምኽንያቱ ሲ ብጸጋን ብሓይልን ዝተገለጹ ኣቦታት ኣሕዋት ኣለውና ኣብ መጽሓፍ ቅዱስ። ኣብነት ክንወስድ ንኽእል ኢና። ኣብ ግብረ ሃዋርያት ምዕራፍ 6 ታሪኽ ትፈልጥዎ ኢኹም። ኣብ ቁጽሪ 6፣ ምዕራፍ 6 ቁጽሪ 8 ከም ዝብል ጽሑፍ ኣሎ። ብዛዕባ እስጢፋኖስ እዩ። እስጢፋኖስ ድማ ጸጋን ሓይልን መሊእዎ ነበረ እሞ ኣብ ማእከል እቲ ህዝቢ ዓበይቲ ትእምርትን ተኣምራትን ይገብር ነበረ። ሌቤጥሮስ ካብ እትበሃል ቤት ጸሎት፣ ካብ ቄርኔዎንን ካብ እስክንድርያን ካብ ቄልቅያን ካብ ኤስያን ግና ንእስጢፋኖስ ተንስእዎ፣ ይከራኸርዎ ኸዓ ነበሩ። ነቲ ዝዛረበሉ ዝነበረ ጥበብን መንፈስን ግና ክማጎትዎ ኣይተኻእሎምን። እስጢፋኖስ መጀመርታ ካብቶም ሸውዓተ ዲያቆናት ክምረጽ ከሎሲ ንምንታይ እዩ ተመሪጹ? ሃዋርያት ምስ መሪጾሞ፣ እታ ሪዝን ትፈልጥዋ ኢኹም ምሽ? ነተን መበለታት ምስ ጎሰይዎም፣ ንሕና ኣብ ቃል ኣምላኽ ኣብ ጸሎት ደኣ ክነድህብ ይግባኣና እምበር ኣብ ምዕዳል እንጌራ ኣብ ምቑራስ እንጌራስ ክነገልግል ኣይግባእን እዩ ኢሎም ሃዋርያት ካብቲ ኣገልግሎት ምስ ተፈለዩ፣ በዓል እስጢፋኖስ ዘለዎም፣ በዓል ፊልጶስ ዘለዎም ሸውዓተ ዲያቆናት ከገልግሉ ተመዚዞም። መን እዮም መዚዞሞም? ሃዋርያት። እንታይ ክገብሩ? ቅጫ ክዕድሉ። እስጢፋኖስ ግን እንታይ ክገብር እዩ? ብጸጋን ብሓይልን ተገሊጹ ዓበይቲ ትእምርትን ተኣምራትን ድማ ይገብር ነበረ ኢልና። በቃ ዋ ሃዋርያ ዝሃብዎ ቅጫ ዓድል፣ ቁርስምን ዓድል። እስጢፋኖስ ከዓ ናበይ ከይዱ ኣሎ? ኣነ ግርም እዩ ዝብለኒ ናይዚ ሰብ እዚ። በዚ ቅጫ እናዓደለስ በዚ ከዓ ትእምርትን ተኣምራትን ይገብር። በዚ ከለዉ ኣገልግሎት ዝሃብዎ ኣቦታት ኣገልግሎት ከለዉ፣ ሃዋርያ ዝሃብዎ ኣገልግሎት ከሎ እምቢ ይበለን። ወላ ሓንቲ ቤትካ እንድዩ ተገልግል። ፓስተር ኣብ ዘሎ መናብር ኣብ ስቶር እትዎ እንተልኒ ቤተይ እንድዩ፣ እንታይ ጸገም ኣለዎ? ገዛ እዩ፣ ኣነ ጓና ኣይኮንኩን፣ ገዛ እዩ። ይእትዎ፣ ይሰርዖ። ግን ንኸምኡ ድየ ተጸዊዐ? ረእይዎ፣ ኣብኡ ዘሎ ጸጋን ሓይልን ምስ ፈለጠ፣ ምስ ረኣየ እኮ እዩ። ኣታ ኣብኡ ዘሎ ጸጋን ሓይልን፣ ኣባኻ ዘሎ ጸጋን ሓይልን ምስ ረኣኻ ኢኻ ትግለጽ። ጠጠው ኣይበለን። ኖ፣ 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 ኣነስ ቅጫ ዓድል ኢሎምኒ እዮም። በቃ ኣብዛ ቅጫ ክዕድል ኣይበለን። ኖ፣ ኖ፣ እዚኣ ከምዚኣ ኢሎምኒ፣ ንስኹም ደኣ ኪዱ፣ እቲ ትእምርትን ተኣምራትን ትብሎ ዘለኹም ኣይበለን። ኪዱ ሪቫይቫል ግበሩ ኣይበለን። ኣብኡ ብሕልሚ ወይ ከዓ ብራእይ እግዚኣብሔር ከም ዝግበር ኢልዎ ድዩ ንእስጢፋኖስ? ኣበይ ርኢና? በቃ ርእይዎ፣ ኣብ ውሽጢ ርእዩ። ብጸጋን ብሓይልን እዩ በቃ ተገሊጹ። ዓበይቲ ይክልካ ትእምርትን ተኣምራትን ይገብር ነበረ። ኣነ ዝገርመኒ ከዓሲ ካብ ዝጠቐስናዮ ዓድታት በዓል ቄልቅያ፣ ኤስያ፣ እስክንድርያ፣ እዚአን ዓበይቲ ስቴት እኮ እየን። ሓሙሽተ ዝኾና ከተማታት ሲ ንምጽራር እስጢፋኖስ ተኣከቡ። ነቲ ቅጫ ዓድል ዝተባህለ እወ፣ ቁርሲ ቡን ዓድል ዝተባህለ ሰብ ንምጽራርስ ተኣከቡ ኢልካ። ዋ፣ ብትእምርትን ተኣምራትን እንተተገሊጽካ ደኣ ክእከቡኻ እዮም እምበር እንታይ ደኣ? ዝጻረሩ ክመጹኻ፣ ዝቃወሙኻ ክመጹኻ እዮም። ናይ ግድን ተገሊጽካ እንዲኻ። እሱ እኮ ምልክት እዩ። ምልክት እዩ እሱ። እንተዘይተገሊጽካ ኸ ዝቃወመካ የለን። በቃ ኮምፈርት። እንተ ተገሊጽካ ዝጻረረካ ክመጽእ ናይ ግድን እዩ። ዝውጥጠካ ክመጽእ ናይ ግድን እዩ። ግና ኸ ኢሉ በቃ ኣብታ ጽሕፍቲ ነቲ ኣብኡ ዝነበረ መንፈስን ጥበብን ሲ ክምጉትዎ ኣይተኻእሎምን። ኣታ ክምጉተካ ዝኽእል የለን። ክምጉተካ ዝኽእል የለን። ንዓኺ ንምውጋእ ዝተሰርሐ ኣጽዋር ኩሉ ኣይክጠቅምን እዩ። እቲ ንፍርድኺ ዝትንስእ ኩሉ ልሳንከ ክትረትዒ ኢኺ። ረቲዕዎም ዶ? ረቲዕዎም። ረትዖም ወ። እቲ ብኡ ዘሎ ሓይሊ ኣምላኽ እንዶ ይበዝሕን ንሱ እንዶ ይበልጽን። ኣነ ግርም እዩ ዝብለኒ ናይ እስጢፋኖስ በቃ። ደሓር ዝገብርዎ ጠፊእዎም፣ ተሓሊልዎም እንዲ በቃ። ህዝቢ ብህዝቢ በቃ ተኣኪባ። እንታይ ደኣ ንግበር ተባሂሎም በቃ ንኽሰሶ። ከምታ ናይ ጎይታ ዝገበርዎ። ንኽሰሶ፣ ሓሰውቲ መሰኻኽር ኣምጺኻ፣ ንዓ በቃ ከምዚ ንግበር ኣብ መጋባእያ ነምጻዮ ገለ ገለ ኢሎም በቃ። ከምጽኦ እንተደለዩስ ገጹስ ከም መልኣኽ ብርሃንሲ በቃስ ኣንጸባሪቕዎም። ልክዕ ብርሃን፣ ልክዕ መልኣክ ኮይኑ ተራእዮም ይብለካ በቃ። ኣንታ እንዳኸሰሱኻስ እንዳደመቅካ ትደምቕ። እንዳወጠጡኻስ እንዳደመቅካ ትደምቕ። ኣይገርመኩምን? ከመይ ዓይነት ሰብ ይገርመና ኣነ በቃ እዚ። ሕጂ ብድሕሪኡ ክሲ ኣምጺኦም፣ ክሲ ኣዳልዮም ኣብቲ ሊቀ ካህን ኣቕሪቦሞ። እቲ ሊቀ ካህን ከኣ ልክዕ ከምታ ናይ ጎይታ ዝሓተቶ ሕቶ፣ "እዚ ዝብሉኻ ዘለዉ ክስስ ሓቂ ድዩ?" ኢልዎ ኸኣ። እስጢፋኖስ ከገድሶ ድዩ? ወንጌል ካብ ኣብርሃም ክሳብ ጎይታ የሱስ ወንጌል። ምዕራፍ 7 ረእይዋ፣ ግብረ ሃዋርያት ወንጌል ናይ እስጢፋኖስ እያ። ወንጌል በቃ፣ ወንጌል ጥራይ ዝሰብኽ እሱ። ካብ ኣብርሃም ጀሚሩ። ኣብ ቅድሚኡ ካብ ከሉ እቲ ሊቀ ካህን ዝሓተቶ ሕቶ የስ ኦር ኖ እያ። "እዚ ዝብሉኻ ዘለዉስ ሓቂ ድዩ ሓሶት?" ኢልዎ። ኣንታ እስጢፋኖስ ኣካል ኣሎ፣ ኣካል ኣሎ፣ ወንጌል መስኪሩ ኣሎ። በቃ ወንጌል ተሰቢኹ እቲ ሊቀ ካህን ንባዕሉ። ብድሕሪኡ እስጢፋኖስ እንታይ ይተርፎ? ዋ፣ ብጸጋን ብሓይልን ተገሊጹ፣ ትእምርትን ተኣምራትን ገይሩ፣ ወንጌል መስኪሩ፣ እንታይ ይጎሎ? ዕዮ ጎይታ እኮ ፈጺሙ እዚ ሰብዚ። ብድሕሪኡ በቃ ንቕተሎ፣ ችግር የለን። ናብ ጎይታ እናረኣየ፣ ናብ ጎይታ ዝኸደ እስጢፋኖስ ጥራይ። ሃሌሉያ። ኣታ ምስሊ ጎይታ እናረኣየ ሲ ኣብ የማን ክብሪ ኣምላኽ ተቐሚጡ ናብ ጎይታ ኸይዱ። እናረኣየስ ናብ ጎይታ ኸይዱ። ዋ፣ ከመይ ዓይነት ክብሪ ረኺቡ ኣሕዋተይ? ብኽብሪ ሓሊፉ በቃ። ኣሕዋተይ፣ ብጸጋን ብሓይልን እንተተገሊጽካ፣ ኩሉ ግዜ እዚ ብጸጋን ብሓይልን ምግላጽ ብጸሎት እዩ። ደሊኻ ኣይከውንን እዩ። ብመሰረት ኤፌሶን ምዕራፍ 5 ቁጽሪ 18 እንታይ እያ ትብል? ብመንፈስ ምምላእ ኣሎ። ብኹሉ ምስጋናን ብመንፈሳዊ ቅኔን ንጎይታ እናደረስኩምሉ፣ ነንሕድሕድኩም እናተዘራረብኩም፣ እሲ እንታይ እያ ትብል? መንፈስ ይምላእኩም። ሕጂ ብመዘምራን ሲ መንፈስ ክንምላእ ጸኒሕና። በቃ መንፈስ ትምላእ፣ እናዘመርካ እናተዘራረብካስ መንፈስ ትምላእ። ብሓይሊ ምግላጽ ግን ብመሰረት ኤፌሶን ምዕራፍ 3:16 ብመንፈሱ እያ ትብል። ብመንፈሱ ኣብቲ ናይ ውሽጢ ሰብ ብሓይሊ ይረእይዋ። ብሓይሊ መታን ክትብርትዑ ከምቲ ሃብቲ ክብሩ ክህበኩም እጽሊ ኣለኹ። ጸሎት የድልያ እዩ። ጸሎት ተድልያ እያ፣ ዋጋ ተድልያ እያ። እታ ብሓይሊ ምግላጽ ኣሕዋተይ፣ እታ ብመንፈስ ምምላእ ጸገም የለን። ትዝምር ተኾንካ ትምላእ፣ ተምልኽ፣ ትወሃብ። በቃ እቲ ብሓይሊ ምግላጽ ግን ብጸሎት። ቤተ ክርስቲያን ሕጂ ብሓይሊ ክትግለጽ እንተኾይና ጸሎት የድልያ። በቃ ብመንፈሱ እዩ ዝኸውን። ደልየ ኢልካ ስቕ ኢልካ ኣይከውንን እዩ። ግን እቲ ድሌት ከዓ ናብ ጸሎት እንዲ ዝመርሓካ፣ እግዚኣብሔር ከዓ መንፈሱ ይልእኸልካ እሞ ብጸጋን ብሓይልን ከም እስጢፋኖስ ትግለጽ፣ ንበረኸት ትኸውን ከዓ ማለት እዩ። ኣምላኽ ይመስገን። ስለዚ ኣሕዋተይ፣ ዝተዋሃበና ዕዮ፣ ዝተዋሃበና ማንነት ፈሊጥና፣ ንኽብሪ ከም ዝተጸዋዕና ፈሊጥና፣ ከም ኣቕሓ ክብሪ እናተመላለስና፣ ኣብቲ ኣምላኽ ዝጸውዐና ክንመላለስ እግዚኣብሔር ይደሊ ማለት እዩ ኣሕዋተይ። ሓደ እኳ ርእሱ በቃ ዝፈለየ፣ ርእሱ ዝገለለ ኢሉ፣ በቃ ርእሱ ንኣምላኽ ዝሃበ፣ ንርእሱ ዘይነብር፣ ንኣምላኽ ዝተወፈየ፣ ካብ ዘይጠቅም ዘረባ፣ ካብ ርኹስ ዘረባ ይውሕጠካ ኢለኩም። ካብኡ ዝገለለ ርእሱ ብቓል፣ ብኣካይዳ፣ ብፍቕሪ፣ ብእምነት፣ ብንጽህና ርእሱ ንጎይታ ዝሃበ በቃ። እዚ ሰብ እዚ እንታይ ኢልዎ? ኣቕሓ ክብሪ እዩ። ዝተቐደሰ ኣቕሓ ክብሪ እዩ እዚ። ኣቕሓ ክብሪ እዩ። ስለዚ ከም ኣቕሓ ክብሪ ኮይንና እንተተመላሊስና እግዚኣብሔር ክረድኣና እዩ። ኣምላኽ ይመስገን። ኣብ ጳውሎስ ናብ ጢሞቴዎስ፣ ካልኣይ ጢሞቴዎስ ምዕራፍ 4:16። እወ፣ ከምዚ ይብል፣ ኣብቲ ቀዳማይ ምጉተይ ኣይሓዘሎም፣ ኩላቶም ጠሎምኒ እምበር፣ ሓደ እኳ ምሳይ ኣይነበረን። እቲ ስብከት ብኣይ ምእንቲ ክምላእ፣ ኩሎም ኣህዛብ እውን ምእንቲ ክሰምዑ ግና፣ ጎይታ ቆመለይ። ኣበርትዓኒ፣ ካብ ኣፍ ኣናብስ እውን ኣናገፈኒ። እግዚኣብሔር ካብ እኩይ ግብሪ ዘበለ ኣናገፈኒ። ናብታ ሰማያዊት መንግስቱ ክኣቱ እውን ከድሕነኒ እዩ። ንኡ ካብ ዘለኣለም ዘለኣለም ክብሪ ይኹን፣ ኣሜን። ጳውሎስ ጸበባን ሽግርን ምስ መጾ ኣብ ሓደ ኣገልግሎት፣ ኣገልግልቱ ገዲፎሞ ከይዶም፣ ምስኡ ዝነበሩ ሰባት ገዲፎሞ፣ ኩሎም ጠሎምኒ ይብል ኣሎ። ግና ኸ ኣቕሓ ክብሪ ምዃኑ ይፈልጥ እንዲ ጳውሎስ። እንታይ ገይሩ? ጎይታ ግና ኣብ ክንዲ ኩሉ ሲ ቆመለይ ኢሉ። ጎይታ እዩ ዝቆመልካ። ኣብ ኩሉ ምንቅስቃሳትካስ ጎይታ እዩ ዝቆመልካ። ስለምንታይ እንተልና፣ እቲ ተግባር፣ እቲ በዓል ቤት ነቲ ኣቕሑ ክሕልዎን ክጥንቀቐሉን ናቱ ሓላፍነት እዩ። ሕጂ ጎይታ ቆይሙሉ። በይኑ ተሪፉ ከሎስ ግና ኸ ጎይታ ቆመለይ። ንሱ ካብዚ ኣድሒኑኒ፣ ገና ከድሕነኒ፣ ናብታ ትመጽእ ዘላ መንግስቱ ከእትወኒ ኢሉ ተስፋ ገብር። ስለዚ ኣብ ኩሉ ጸበባኻ፣ ኣብ ኩሉ ሽግርካ ዝቆመልካ ጎይታ እዩ ዘሎ ኣሕዋተይ። ጎይታ እዩ ዝቆመልካ። ጸበባን ሽግርን ሲ ቃል ኣምላክ ክዛረብ ከሎ ሲ መዝሙር ዳዊት ምዕራፍ 34 እንታይ ይብል? መከራ ጻድቕ ሲ ብዙሕ እዩ። እግዚኣብሔር ግን ካብ ኩሉ ከናግፈኒ እዩ። ሕጂ መከራ እንተመጺእካ ሲ፣ ዋ፣ ጎይታ እኮ ምእንታና ክልምን ከሎ እኮ፣ ኦ ኣቦ፣ ካብ ዓለም ክተድሕኖም እምበር፣ ካብ ዓለም ክትሕልዎም እምበር፣ ካብ ዓለም ክተውፅኦም ኣይልምንን ዘለኹ። ሕጂ ዓለም ኣብ ቦታ እያ ዘላ ኣሕዋተይ። ምድሪ ባህርያታ እዩ። ጸበባ፣ ሽግር መኻይድትና እዩ። ኣይንፍራሕ፣ ኣይንሰንብድ፣ ኣይንሰንብድ። ዝኾነ ከጋጥመካ ከሎ፣ ጭንቕንቕ ክብለካ እንከሎ ኣይንሰንብድ። ሓደ ሓደ ግዜ ግን ባዕልና ሽግራት ንፈጥር ኢና። ማለት ዝተሓዋወሰ ህይወት ይህልወና ኣብ መንገድና እዩ ዝብለኩም። እንታይ ንገብር? ሓደ ንእትወሉ፣ ሓደ ንሰምዕ፣ ሓደ ንእትወሉ እሞ ተባሪኽና ኣይክንውዕል፣ ኣይ ኣብቲ ኣይ ኣብቲ ንኸውን። እቲ ህይወትና እዩ ዝብለኩም ዘለኹ ካባይ ጀሚርካ። ምኽንያቱ ሲ ኣብ ምሳሌ 19:3 እንታይ እያ ትብል? ሰብሲ ብዕሽነቱስ መንገዱ ይገላብጥ ኢሉ። ብዕሽነቱ። ልቡ ግና ኣብ እግዚኣብሔር እንታይ ይገብር? የንጸርጽር ኢሉ። ባዕልኻ እኮ ኢኻ ግልብጥብጥብጥ ኣቢልካ ህይወትካ። ገለ ትእቱ፣ ገለ ትእቱ፣ ገለ ትውሕጥ፣ ገለ ትገብር። ሕውስውስ ኣቢልካዮ እኮ። ባዕልኻ ኢኻ እኮ ሕጂ ትርስዖ እንዲኻ። ድሓር እስኪ እንታይ ትኸውን? ዋ፣ ኣክንዲ ኸዓ ነብስኻ ትፍትሽሲ፣ እቲ ኩነታት፣ እቲ ሪዛልት ምስ ረኣኻዮስ፣ ተረኣኻዮስ፣ ከም ገለ ኸውን እቲ ሪዛልት። እቲ ህይወትካስ ከምዚ ይብል። ብድሕሪኡ ልብኻ ከይተረዳእካ ዋላ ብኣፍካ ኣይመስክርሲ የንጸርጽር፣ ኮምፕሌን ይገብር። ኣንታ ኣነስ እምበር ዶ ኣማኒ እየ፣ እምበር ዶ እንታይ ጸሊእለይ ትብል። ከምኡ ትብል ኢኻ፣ ብሓቂ እየ ዝብለኩም። ልብና ይብል እዩ፣ ልብና ሕሱም እዩ፣ ይብል። ወላ ብኣፍና ኣይመስክር፣ ትር ተይልሃካ፣ ምስቲ እምነት እንዲኻ ተተሓሕዞ። ኣነሲ ውሉድ ኣይኮንኩን፣ እንታይ ትብል? ነብስኻ ዘይትፍትሽ። ኣምላኽ ኣብ ስርሑ ይጋገን እዩ፣ ኣይጋገን እዩ፣ ነቨር። ኣነ ዝኾነ ነገር እንተጋጢሙኒ፣ ክምስክረልኩም፣ ዝኾነ ነገር እንተጋጢሙኒ፣ ነብሰይ ፍትሽ እየ ዘብላ። ንምንታይ ይፍትሻ መስለኩም? ኣምላኽ ኣብ ስርሑ ኣይጋገን እዩ ኢለ እየ ዝሓስብ። ኣነ ገለ ዘይትፈልጦ ወይ ዘይርድኦስ ገለ እትየላ ኣለኹ ኢለ ይሓስብ። ከምኡ እዩ። ኣይ ግን ስለ ንርስዖ ወይ ጸላኢ ስለ ዘረስዓና ዝኾነ ነገር ኣብ ኣምላኽ ኮምፕሌን ክትገብር እዩ ዝደልየካ ጸላኢ። ይረዳእኒ ኣይረዳእኒ እግዚኣብሔር ንዓኻ በዲለካ እንተኾይነ ይቕረ በለለይ ንበል ኩሉ ግዜ። ብምርዳእን ሰብ ረሳዒ እዩ ብባህርያቱ። ኣሕዋተይ፣ ግድን ዝዘከርናዮ ጥራይ ኣይኮነን ኣብ ቅድሚ ኣምላኽሲ ክንቀርበሉ። ወላ ዘይዘከርካዮ፣ ኣነ ፍጹም ስለ ዘይኮንኩ፣ ሓጢኣት ከይገበርኩ ስለ ዘይውዕል እግዚኣብሔር፣ ኣነ ኣብ ቅድመኻ ንጹህ ኣይኮንኩን። ዳዊት እኳ ከምኡ ኢሉ፣ ሓጢኣተይሲ ኣብ ቅድመኻ ኢሉ፣ በቃ ኣነ ኣበሰኛ ምዃነይ ይፈልጥ ኣለኹ ኢሉ። ሓጢኣተይ ከኣ ኣብ ቅድሚ ኣዒንትኻ እዩ፣ ናበይ ክሃድም? ኣብቲ ተኸድኩ ኣለኻ፣ ኣብቲ ተኸድኩ ኣለኻ። ስለዚ ኣሕዋተይ፣ ምእማን ዝበለጸ እዩ። በቃ ምእማን ብሓጢኣቱ ብኣበሩ እንተ እግዚኣብሔር ሓጢኣት ወይ ከዓ ምድካምካን ምውዳቕካን ኣይግረምን እዩ። ዘይምእማንካ ግን በቃ ብጣዕሚ እዩ ይገርሞ። እንተ በዲልካ በዲለ እንደ በል እንታይ ኣለዎ ምእማን? እንታይ ግዲ እንታይ ሽግር ኣለዎ ድዩ? ኣብ ቅድሚ ሰብ ከማን ይቕረታ ክትብል ከማን ሽግር ዘይብሉስ ኣብ ቅድሚ እቲ በይንኻ ምስ ኣምላኽ እዝን እዝን ገይረ እየ፣ ኣነ ሓላፍነት ይወስደሉ። እዝን እዝን ዝገበርክዎ ሲ እግዚኣብሔር ኣነ ሓላፍነት ይወስደሉ። እንተ ንመቕጻዕቲ እንተ ንምሕረት ንዓኻ ይምልከት በሎ። ኣሕዋተይ፣ ንምንታይ ኢና ከምኡ ንብል መስለካ? ከምዚ ናይ ብሓቅስ ከም ዝተሰምዐና፣ እቲ ሓጢኣት ማዕረ ክንደይ ከቢድና ከም ዘሎ፣ እቲ በደል ማዕረ ክንደይ ተንኪፉና ከም ዘሎስ ፊሊንግ ክንገብር ኣለና ኣሕዋተይ። ንይምሰል ዘይኮነስ ናይ ብሓቂ ወላ መቕጻዕቲ ተኾይነስ ይጽበየ እየ ክትብል ኣለካ። እወ እግዚኣብሔር ግን መሓሪ እንዲኻ ምሕረት ግበረለይ። ነህምያ ምሽ ከምኡ ገይሩ? ነህምያ ሲ ክምለስ ከሎ ሲ ጸሎት ምስ ገበረ፣ እዚ ሓጢኣት ኣቦታት፣ ሓጢኣት ኣቦታት ዝገበርዎ ኩሉ ሲ ኣብ ቅድሚ ኣምላኽ ክጽሊ ከሎ ማለት እዩ። ክምለስ ከሎ ኣብ ቅድሚ ኣምላኽ እቶም ኣቦታት ዝገበርዎ ሓጢኣት ሲ ኣባይ ቁጸሮ ኢሉ። ኣባይ ቁጸሮ ዝብል ኣለዎ ኣማኒ ኣባና። ብጻይካ እንድሕር ደኣ ክንገለ በዲሉ ሲ ኣባይ ቁጸሮ ዝብል። ኣሕዋተይ ክንብል ይግባኣና። መጽሓፍ ቅዱስ እኮ ንትምህርትና እዩ ተጻሒፉ። ነህምያ ከምኡ እንተገይሩ ዘይንገብር ንሕና። ነህምያ ሲ ግና ኸ እንታይ ኢሉ? ብቓሉ እዩ ምስ ኣምላኽ ዝምጉት። እቲ ሓጢኣት ኣቦታት ሲ ብዙሕ እዩ ነይሩ ክገርመኩም። ከመይ ገይሩ እዩ ኣነ ሓላፍነት ይወስደሉ ኢሉ ከመን ረእይዎ። ግና ኸ ምሕረት ኣለካ፣ ምሕረት ግበረለይ ኢሉ። ኣነ እኔ ዝሕተተሉ ግን እቲ ምሕረትስ ምሕረትካ ኣይውዳእን እዩ፣ ምሕረት ግበረለይ ኢሉ። እግዚኣብሔር ምእማኑ ስለ ዝርኢ ምሕረት ገይሩሉ። ምእማን ብጣዕሚ እዩ ዝበለጸ ኣሕዋተይ። ምእማን ይቕረታ ዘይበሃል ሰብ እንታይ ኮይኑ? ስለ ዘይእመን። እንታይ ገደሰካ? ወዲቐ እንዶ በል። ወዲቐ፣ ኣይከኣልኩን፣ ደኺመ። በቃ። ግን ኣነ ሓላፍነት ይወስደሉ። ሓላፍነት ዘይምውሳድ እዩ ንዓና ሽግር ዘምጸልና ኣሕዋተይ። ሓላፍነት ክንወስድ ኣለና። እንተበዲልካ በዲለ ኣነ ይሕተተሉ ትብል ማለት እዩ። ብትብዓት። ክኽሕስ ክኽእል እየ ዋላ ይብሉ ምሽ ኣቦታትና። ኣው ዋላ ደሓን ጸገም የለን ይብልዎም። ግን እቲ ምእማን ማዕረ ክንድኡ የምጸካ ማለት እዩ። ስለዚ ምእማን ጽቡቕ እዩ ኣሕዋተይ። እግዚኣብሔር ይመስገን። ንምጥቕላል ኣብዚ ኣብ ጽሑፍ እዚ ከም ዝረኣናዮ ኣብ ጳውሎስ ዝህቦ ዘሎ መልእኽቲ፣ ስለዚ ሓደ እኳ ርእሱስ እንተ ኣንጸሀ ኢልና፣ በቃ ርእሱስ እንተ ፈለየ፣ በቃ ካብቲ ቅድስናሲ ናብትን ናብትን ዘይበለ፣ ነውነጀው ዘይብል፣ በቃ ካብ ኩሉ ሓሳባት ዘይጠቅም ዝብሎ ዘሎ ሲ ዘይጠቅም ዕላል ኣሎ ኣሕዋተይ። ዘይጠቅም ኣኼባ ኣሎ። ዘይጠቅም ፍረ ዘይብሉ ኣኼባ። ኣኼባ ሲ ኩሉ ኣኼባ ሓደ ማለት ኣይኮነን። ምኽንያቱ ሲ መንፈስ ቅዱስ ዘይብሉ ህልውና መንፈስ ቅዱስ ዘይብሉ ኣምላኽ ዘይከብረሉ ክርስቶስ ሰንተር ዘይገበረ ምትእኽኻብ እንተኾይኑ ኣሕዋተይ፣ ምትእኽኻብ ኣወዳትን ኣዋልድን እዩ ዝበሃል። ዕቁብ ማለት እዩ። ጨረምረም ትብሎ። ከምኡ እዩ፣ ባህሪ እዩ። በቃ ኣነ ንምንታይ እዩ ዘለኹ? ምእካብ ሲ ብዙሕ ዓይነት ምእካብ ስለ ዘሎ እየ ዝብለኩም ዘለኹ። ካብዚ ውፅእ ኢልካስ ብዙሕ ምእካብ ኣሎ። ዋላ ኣማኒ ኮይንካ፣ ኣማኒ ስለ ዝኾንካስ ኣይኮነ። ብስም የሱስ ክርስቶስ ኩሉ ትገብርዎ፣ ብሽም ጎይታ የሱስ ክርስቶስ ግበርዎ። ክትእከብ ከለኻ ብሽም የሱስ ክርስቶስ ትገብሮ። ብድሕሪኡ እቲ ኣኼባኻ ኸዓ እግዚኣብሔር ኣብኡ ማእከል ቆይሙ ከም ዘሎ ትፈልጥ እሞ፣ ክትዘራረብ ከለኻ ዝጠቅም፣ ዝሃንጽ፣ ንኣምላኽ ዘኽብር ዘረባ ትዛረብ። ፍረ ዘለዎ ዘረባ ትዛረብ። ከምኡ እዩ ዝብል ዘሎ። ፍረ ዘለዎ እምበር ፍረ ዘይብሉስ ኣይጠቅምን እዩ። እንታይ ይጠቕመካ? ኣነስ ምእንቲ ሓወይ ክዛረብ ኢለስ ምስ ካልኦት ዝእከብ እንድሕር ደኣ ኮይነ ዘይተርፈኒ። ብዛዕባኡ ምእንቲ ክዛረብ ኢለስ ምስ ክርስቶስ ዝእከብ ተኾይነስ እንታይ ዘይተርፈኒ? እንታይ ይጠቕመኒ? ወላ ኣብ ገዛኻ ሕስብ ተቢልካዮሲ፣ ኣታ ብዛዕባ ካብ ንጅምር ክሳብ ንውድእሲ ብዛዕባ ክርስቶስ ጥራይ እያ ነይራ ዘረባ ብላ። እንታይ ይጠቅም? ኣሕዋተይ፣ እቲ ምትእኽኻብ ዝሃንጽን ንኣምላኽ ዘኽብርን ኣብቲ ማእኸል ከኣ ጎይታ የሱስ ከም ዘሎ፣ መንፈስ ቅዱስ ከም ዘሎ ፈሊጥና ክንዘራረብ ኣለና ኣሕዋተይ። ስለ ዝተኣከቡ ኩሎም ሲ፣ ዋ፣ ስለ ሃገር፣ ስለ ማሕበረኮም ኢሎም ዝእከቡን ስለ ኣምላኽ ኢሎም ዝእከቡን ኣምላኽ ዘይብሎም ሓደ እዮም። ገርመኩም፣ ሓደ እዮም። ወላ ሓንቲ ኣምላኽ የብልካን። ዋ፣ ሃይማኖታት ይእከቡ እንድዮም። ንሕና እኮ ካብ ካልኦት ፍልይ ዝገብረና እኮ ህልውና መንፈስ ቅዱስ ስለ ዘለና እዩ። እቲ መንፈስ ቅዱስ ስለ ዘለና እዩ ንሕና ብስመይ ሓደ ወይ ክልተ ሰለስተ ኣብ ዝኣከብኩምሉ ኣነ ኣብ ማእከልኩም፣ ኣብ ማእከልና ከም ዘሎ እንተፈሊጥና ንብጻይና ከመይ ጌርና ነጸልሞ? ከመይ ጌርና ንብጻይና ዘይከውን ንቦ? እንድሕር ደኣ ተጋግዩ ኸዓ ከይደ ኸዓ ብህዱእ መንፈስ ይዛረቦ። እንታይ ኢኸ ክውስኽ? ብዛዕባ ክርስቶስ ዝርብ ኢለ ኣብቲ ኣኼባ ኣብቲ ምእካብሲ እንታይ ኢኸ ክውስኽ? ኣሕዋተይ፣ ይሃንጸኒ ዶ ኣይሃንጸንን? ስለዚ ኣብዚ ዝብል ዘሎ ዘይጠቅም ፍረ ዘይብሉ ምትእኽኻብ፣ ዕላል፣ ዕላል ቡና ይኹን ዋላ ዕላል ኣንስቲ፣ ዕላል ሰብኡት ዘይጠቅም፣ ዘይጠቅም እዩ ኩሉ ግዜ ኣሕዋተይ። ዘይጠቅም። ካብኡ ሲ እንታይ ኢልዎ? ህደም ኢልዎ በቃ። ካብኡ ኣግልስ፣ ካብኡ ጥፋእ ኢልዎ በቃ። ናበይ? ናብቶም ብንጹህ ልቢ ስም እግዚኣብሔር ዝጽውዑ ኣሰር ጽድቅን ፍቕርን ሰላምን ሰዓብ ኢልዎ በቃ። ሃሌሉያ። ናብኡ ምስዓብ ይኹነልና ኣሕዋተይ። ናብኡ ምስዓብ ይኹነልና። ብኽብሪ ምምልላስ ይኹነልና ኣሕዋተይ። ኣይንድከም፣ ኣይንተሓለል። እግዚኣብሔር ሓይልኻ እዩ። እግዚኣብሔር ንሱ የኽእለካ እዩ። ከምቲ ኢሳያስ ዝበሎ፣ ኣነስ ኣብ ቅድሚ እግዚኣብሔር ክቡር እየ፣ ኣምላኸይ ድማ ሓይለይ እዩ በልኩ ከም ዝበለ፣ ሓይልኻ እግዚኣብሔር እዩ። እንተ ክትብርትዕ እግዚኣብሔር እዩ ዘሎ ምሳኻ። ካብኡ እንተወፂኻ ኢኻ ትደክም። ስለዚ ኣብታ ኣምላኽ ዝጸውዐልና፣ ኣብታ ኣምላኽ ዝሓረየልና መንገዲ ክንመላለስ፣ ብህድኣት ክንመላለስ፣ እግዚኣብሔር ድማ ዝፈትዎ ስራሕ እናሰራሕና፣ ፍረ ዘለዎ ስራሕ እናሰራሕና፣ ከም ኣቕሓ ክብሪ በቃ፣ ከም ሕሩይ ኣቕሓ በቃ፣ ከም ሕሩይ ወለዶ እናተመላለስና ንኣምላኽ ዘኽብር ህይወት ክንገብር ይግብኣና ኣሕዋተይ። ኣብዚ ዝሓለፈ ሲ ይሰምዕ ነይረ፣ ጽቡቕ ይመሃር ነይረ። ኣብዚ ዝሓለፈ ክልተ ወርሒ ብዛዕባ ቀዳማይ ተሰሎንቄ ምዕራፍ 4:10 ትምህርቲ ብጾም፣ ብጸሎት፣ ብቓል እዚ ዓመት እዚ ክህልወና ዝግብኦ በቃ ተማሂርና ኢና ብኣሕዋት፣ ብኣቦታት። ሕጂ ግን ሓንቲ ንእሽተይ ከም ተወሳኺት ኣነ ኸዓ ክብላ ዝደሊ ኣብቲ ምውሳኽ ዝብል እንድዩ። ምውሳኽ። ሕጂ ሰብ ተሰሎንቄ መጀመርታ ጽቡቕ ነገር ይርኢ ኣሎም ጳውሎስ። ጽቡቕ ነገር ምስ ረኣየሎም እዩ ኣብ ቀዳማይ ተሰሎንቄ ምዕራፍ 4:10፣ ኣቱም ኣሕዋትና እናወሰኩም ከኣ ክትከዱስ ንምዕደኩም ኣለና። ዘይብልካ ትውስኽ ዲኻ? እንተዘይብልካ የብልካ። ስለ ዘለዎም ዝረኣየ ወስኹ ኢልዎም። ንሕና ኸኣ ስለ ዘለና ኢና ወስኹ ንበሃል ዘለና። ወላ ሓንቲ ኣሕዋተይ፣ እንተዘይህልወና የብልናን። ስለ ዘለና፣ ዝተራእየ ነገር ስለ ዘለና፣ ገለ ፍረ ዝኸውን ስለ ዝተራእየ ኣብዚ ማሕበር ኢና እናወሰኽና ክንከይድ ኣብዚ ዓመት እዚ ተነጊርና ዘሎ። ቀሊል ነገር ኣይኮነን። ንዘለዎ ይውሰኾ፣ ንዘለዎ ይውሰኾ። ስለዚ ስለ ዘለዎም እዮም ወስኹ ተባሂሎም። ስለ ዘለና ኸኣ ወስኹ ተባሂልና ኣለና። ደሓር ገምጋም ገይሩ ዶ ጳውሎስ እዩ ትሕቶ ሕጂ? ገምጋም ከኣ ኣላ። ወስኽ ተተባሂልካስ መጠረሽታ ዓመት ፓስተር ድዩ ዋላ ሽማግለታት ኩሎም ገምጋም ክገብሩ እዮም። ወሲኽና ዶ ክብሉ እዮም። ገምጋም ጸብጻብ ዘይብሉ ከኣ ስቕ ኢልካ ዘረባ ኣዋጅ ጥራይ ከይከውን፣ ቴማ ጥራይ ከይከውን ማለት እዩ። ሕጂ ካልኣይ መልእኽቲ ተሰሎንቄ ምዕራፍ 1 ካብ ቁጽሪ 3 ጽሑፍ ከንብቦ እየ። ኣቱም ኣሕዋትና፣ እምነትኩም ኣዝያ ስለ ዝዓበየት፣ እታ ፍቕሪ ነፍሲ ወከፍኩም ከኣ ናይ ኩላትኩም ኣብ ነንሕድሕድኩም ስለ ዝዓዘዘት፣ ቅኑዕ እዩ እሞ፣ ብዛዕባኹም ኩሉ ሳዕ ንኣምላኽ ከነመስግኖ ግቡእና እዩ። እምበኣርሲ ንሕና እኳ ባዕላትና ብትዕግስትኹም ብእምነትኩምን ኣብዚ ጽሑፍ እዚ ከም ንሪኦ ዘለና፣ ጳውሎስ ኣብ ካልኣይ ተሰሎንቄ ምዕራፍ 3 ካብ ቁጽሪ 1 እንታይ እዩ ዝብል ዘሎ? ምስ ረኣዮ ገምጋም ምስ ገበረሲ እንታይ እዩ ዝብሎም ዘሎ? ኣቱም ኣሕዋትና፣ እታ ኣባኻትኩም ዘላ ምዕራፍ 1 ቁጽሪ 3። ኣቱም ኣሕዋትና፣ እምነትኩም ኣዝያ ስለ ዝዓበየት፣ ሕጂ እታ እምነቶም ኣዝያ ዓብያ ማለት እዩ፣ ኣዝያ ሰፊሓ። እታ ፍቕሪ ነፍሲ ወከፍኩም ከኣ፣ ናይ ኩላትኩም ከኣ፣ ኣብ ነንሕድሕድኩም ስለ ዝዓዘዘት፣ ቅኑዕ እሞ ብዛዕባኹም ኩሉ ሳዕ ንኣምላኽ ከነመስግኖ ግቡእና ኢሉ። ሕጂ እንታይ እዩ ዝብል ዘሎ? ኣብ እምነት ተዓዊቶም፣ ኣብ ፍቕሪ ድማ ተዓዊቶም። ሕጂ ኣብ እምነትን ኣብ ፍቕርን ኣብ ተስፋን እንተ ተዓዊትካ፣ ዝተርፈካ ነገር የለን ማለት እዩ። ሕጂ ጳውሎስ ይንእዶም እዩ ዘሎ። ስለዚ እንታይ እዩ ዝብል ዘሎ? ብዛዕባኹም ምምስጋን ጥራይ እዩ። ሕጂ ካብ ሕጂ ንነውሲ ነመስግን ጥራይ ኢና ንኣምላኽና። ምንም ነገር ኣይጎደለኩምን። ዕዊትኩምና ተዓዊትኩም ኢኹም። ስለዚ ናይ ምስጋና ዓመት ክኾነልና፣ ዝመጽእ ዘሎ ዓመት ማለት እየ። ናይ ምስጋና ዓመት ክኾነልና፣ እዚ ተዋሂብና ዘሎ ኣጀንዳ፣ እዚ ተዋሂብና ዘሎ ሓሳብ እናወሰኽና ክንከይድ እምሕጸነኩም ማለት እዩ። ምኽንያቱ ኣሕዋተይ፣ ዕዮ እንተተዋሂብካ፣ ነቲ ዕዮ ኸዓ ምትጋህ ይደሊ። ህይወትና ሲ ኣሕዋተይ ግራት እያ። ግራት ርኢኹም ኣለኹም? ልክዕ ግራት እያ ህይወትና። ሕጂ ሓደ ሓረስታይ ብኸረምቲ ሓሪሱ ክዘርእ ከሎ ሲ ኣብ ሓጋይ ከዓ ዝሓፍሶ ኣለዎ። እንተ ብውሑድ እንተ ብቁሩብ ዝሓፍሶ ኣለዎ። ምኽንያቱ ዘሪኡ እዩ። ዘርኢ እንተ ዘሪኡስ ክሓፍስ እዩ። እንተ 30 እንተ 60። ማሸላ ዘሪእካ ሲ ጣፍ ኣይትዓጽድን ኢኻ። ወይ ዕፉን ዘሪእካ ዕፉን ኢኻ ትዓጽድ። እንተ ዘይዘሪእካ እንታይ ትዓጽድ? እስኪ ዝነግረኒ መን ኣሎ? ወላ ሓደ? ኣይፈለጥኩማን። ኣልማዝ፣ ክርዳድ ኣንበሳ። ክርዳድ ኢኻ ትዘርእ ኣሕዋተይ። ብኸመይ ይመስለኩም? ግራት ገለ ተሪኢኹሞ ኾንኩም? እንተ እቲ ሓረስታይ ዘይዘሪእዋ፣ ዘይዘሪእዋ፣ እታ ዓመት እያ። ድሓር ድሕሪ ዓመት ከይዱ እንተሪእዋ፣ ዱር እያ ትቕየር። እሾኽ ኣሎ፣ ጻህያይ ኣሎ፣ ዳንዴር ኣሎ፣ ኣብኡ ዘየለ የለን። እቲ ጻህያይን እቲ ዳንዴርን እዚ ጥዒምዎ እንድዩ፣ ወላ ሓደ እኮ የለን። እውይ፣ ክትሓልፍ ኣይትኽእልን ኢኻ። ኣይዘርአን እኮ። ሕጂ ወላ ሓንቲ ይመስለና፣ ኖ፣ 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 ዝበቁል ኣሎ። ካልእ ኣሎ፣ ብለይቲ ዝዘርኦ ዘራኢ ጸላኢ ኣሎ። ስለዚ ኢኻ ትዘርእ። እቲ ክርዳድ፣ እቲ ወይ እቲ ዳንዴር እኮ፣ እቲ ጻህያይ፣ ዘሪእካ ከማን ይፈታተነካ እዩ። ንዑ እናኣለኻ፣ እናኣለኻ፣ ብቃል ኣምላኽ እናኣለኻ ስለ ትነብር ኢኻ እምበር፣ ጥርሑ ረኺቡ ደኣ እንታይ ደሊኻ? ስለዚ፣ እንተ ዘይዘሪእካ፣ ኣይትዓጽድን ኣይኮነን። ትዓጽዶ ኣለካ፣ እቲ ትዓጽዶ ግን ጸገም እዩ። ጸገም፣ ጻህያይ፣ ክርዳድ፣ እሾኽ፣ ኣይንርኣዮ እዩ። ዋጋ የኽፍለካ ዶ? እወ የኽፍለካ። ኣታ እቲ ሓረስታይሲ ድሕሪ ዓመት ምስ መጸ፣ ካልኣይ ግዜ ክዘርኣ እንዲ ደልዩ፣ እዋይ ዋጋ ተኽፍሎ እያ። ዱር እያ ተቐይራ ዝብለኩም ዘለኹም፣ ጣሻ እያ ትኸውን እታ ግራት። ንዕኡ ከየጽረየ፣ ንዕኡ ክስታይ ከይገበረ፣ ከመይ ገይሩ ክዘርኦ? ዋጋ ብቃል ኣምላኽ ዘይጸሪ ነገር የለን፣ ዘይጸሪ የለን። ግን ዋጋ የኽፍለካ እዩ። እንታይ ተወካ ዋጋ ትኸፍል? ዝራእ። ብእምነት ዝራእ። ሓረስታይ ዋላ ብእምነት ይዘርእ። ነጎዳ የለ፣ በርቂ የለ፣ ብእምነት ይዘርእ። ዝራእ። እንተ ዘሪእካ፣ እንተ ብውሑድ፣ እንተ ብብዙሕ ክትሓፍስ ኢኻ ብለካ ኣለኹ። ንዝራእ ኣሕዋተይ። ምኽንያቱ ሲ፣ ናይ ምውሳኽ ዓመት ክንበሃል ከለና ሲ፣ ዋ፣ ክንዘርእ ኣለና። ከመይ ኢልና ደኣ ክንውስኽ? ንዝራእ ኣሕዋተይ። ገለ ነገር ንህይወትና ንዝርኣላ። እንተ ዘይዘሪእካ ዋጋ ተኽፍለካ እያ። ከም ዘለኻ ኣይኮንካን ትኸውን። ኣምላኽ ይመስገን። እግዚኣብሔር ይባረኽ። ምኽንያቱ ሲ ቃል ኣምላኽ ክነግረና እንከሎ እንታይ እዩ እቲ ኣብ ውሽጥና ዘሎ ሓይልን ጸጋን ኣይንፈልጦን ዲና ኮይንና ወይ ሸለል ዲና ንብሎ እንድዕ እምበር፣ ቃል ኣምላኽ ክዛረብ ከሎ ሲ ብዘሎ ይብል፣ በቃ ብዘሎ ሓይሊ ኣምላኽ፣ ሓይሊ ካብ ኣምላኽ እምበር ካባና ከይንበሃል ሲ፣ ከይከውን ሲ፣ እዚ መዝገብ እዚ ኣብ ኣቕሓ መሬት እዩ ዘሎ እዩ ዝብለና። ብዘሎ ሓይሊ እኳ ኢልዎ። ሓይሊ ኣምላኽ ኣባና ሲ ፈሲሱ እዩ። ብዘሎ ማለያ ዘይብሉ ሓይሊ ከዓ ኣብ ክርስቶስ ተሰዊሩ ኣሎ ኢሉ በቃ። ንሱ ልዕሊ ሕልቅነታትን ሰልጣናትን እዩ ኢሉ በቃ። ንስኻትኩም ከዓ ብኡ ተመሊእኩም ኣለኹም። ጎደሎ ኣይሃልወና ዶ? ኣይሃልወና። ምሉእ ከለኻ ከመይ ጌርካ ጎደሎ ትኸውን? ብጎደሎ ኣይትመላለስ። እግዚኣብሔር ምልኣት ኣባና ኣፍሲሱ እዩ። ኣፍሲሱ እዩ። ኣቕሓ ክብሪ ክገብረካ እንከሎ ሲ ሓይሊ ድማ ኣባኻ ኣፍሲሱ እዩ። እወ ንላዕሊ ምስ ደየበስ ምርኮ ማረኸ፣ ንሰብ እውን ውህበት ሃበ ኢሉ በቃ። ነፍሲ ወከፍ ሰብ ብመስፈር ውህበት ጸጋ ተዋሂቡ እዩ። ኣይተዋሃብኩን ኣይትበል። እቲ ጸጋ ከዓስ ብመስፈር እዩ። ዓይነቱ እዩ ዝፈላለ እምበር፣ እዋይ እዚ ምስ ዘሎ ጸጋ፣ እዋይ ምስ ዘሎ፣ እዋይ ናትካ እንተ ዝግለጽ ከ፣ እዋይ ናትካ እንተ ዝግለጽ፣ ኩላህና ጣምጣም ምበልና ነርና። ኩሉ ብማዕረ እዩ። ሓደ ካብ ሓደ ኣይበልጽን እዩ። ዓይነቱ እዩ ዝፈላለ። ብሓቂ እየ ዝብለኩም፣ ቃል ኣምላኽ ኣይሕሱን እዩ። ብመስፈር ኢልካ እዩ። ኣድልዎ ይገብርን እዩ እግዚኣብሔር። ግን እንተ ተገሊጹ ግን ነቲ ስኻ ተድንቆ ዘለኻ ሰብ ኣበይ ክትርኢ ኢኻ? ብባዕልኻ ክትድነቕ ኢኻ ማለት እዩ። ክግለጽ ኣለዎ ኣሕዋተይ፣ ክግለጽ ኣለዎ። እግዚኣብሔር ይመስገን። ጎይታ ባርኩም። ንጸሊ በሉ። ሃሌሉያ፣ ሃሌሉያ። እግዚኣብሔር ይመስገን። እግዚኣብሔር ይባረኽ። ሃሌሉያ። ነፍሴ እግዚኣብሔር ሰናይ ገይሩልኪ እሞ ናብ ዕረፍቲ ክተመላለሲ። ኣብ ዕረፍቲ ምምልላስ ይኹን። ሃሌሉያ። ኣብ ክብሪ ምምልላስ ይኹን። ሃሌሉያ። ሓደ እኳ ብቓል፣ ብኣካይዳ፣ ብፍቕሪ ካብ ንኣምላኽ ዘየኽብር ትምኒት፣ ጉብዝና፣ ሓጢኣት፣ ርኹስ ዘረባ፣ ፍረ ዘይብሉ ዘረባ ርእሱ እንተ ኣንጸሀ፣ ንሱ ኣቕሓ ክብሪ ዝተቐደሰ እዩ። በቃ ንስኻ ኣቕሓ ክብሪ ዝተቐደስካ ኢኻ። ማንነትካ ኣቕሓ ክብሪ እዩ። ንክብሪ ኢኻ ተጸዊዕካ፣ ንብርሃን ኢኻ ተጸዊዕካ፣ ንምድሓን ኢኻ ተጸዊዕካ። ሃሌሉያ። ኦ ሃሌሉያ። ነፍስና ካብ ሞት፣ ነዒንትና ካብ ንብዓት፣ ነእጋርና ካብ ምውዳቕ ኣድሒንካየን ኢኻ እሞ ኣብ ሃገረ ህያውያን ክመላለስ እየ ከም ዝበለ፣ ኣታ ኣብ ሃገረ ህያውያን ምምልላስ ይኹን፣ ኣታ ኣብ ሃገረ ቅዱሳን ምምልላስ ይኹን፣ ኣታ ኣብ ሃገረ ጻድቃን ምምልላስ ይኹን። እረ ብመንፈሱ ኣብቲ ናይ ውሽጢ ሰብ ምብርታዕ ይኹን፣ ኣብቲ ናይ ውሽጢ ሰብ ብሓይሊ ምግላጽ ይኹን። ሃሌሉያ። ብጸጋን ብሓይልን ምግላጽ ይኹን፣ ብትእምርትን ተኣምራትን ምግላጽ ይኹን። ሃሌሉያ። ኦ ሃሌሉያ። እግዚኣብሔር ረዳኢና እዩ ኣሕዋተይ። እግዚኣብሔር ኣሎ ኣብ ዝፋኑ። ኣነስ ኣብ ቅድሚ እግዚኣብሔር ክቡር እየ፣ ኣምላኸይ ድማ ሓይለ እዩ በልኩ ከም ዝበለ፣ ብሽም የሱስ ክርስቶስ ሓይልኻ ዝኾነ እግዚኣብሔር፣ ብሽም የሱስ ክርስቶስ ዝፋንካ ዝኾነ እግዚኣብሔር፣ ጸግዕኻ ዝኾነ እግዚኣብሔር ሎሚ ምሳኺ እዩ፣ ምሳይ እዩ። ሎሚ ምስ ኣቕሓ ክብሪ እዩ። እቲ ዝጥንቀቐልካ ዝሕልወካ፣ እቲ ዘሳግረካ ዘደይበካ ኣምላኽ። ሃሌሉያ። እቶም ንእግዚኣብሔር ዝጽበይዎ ሓይሎም ይሕደስ። እንሆ ከም ንስሪ ንላዕሊ ይድይቡ። ኣታ ይኸዱ ኣይደኽሙን፣ ይጎዩ ኣይሕለሉን። እወይ እቲ ንእስራኤል ዝሕሉ ኣምላኽና ኣምላኽ እስራኤል ኣይድቅስን ኣይታኸስን እዩ። ኣታ እቲ ንዓኻ ዝሕሉ ኣምላኽ ኣማልኽቲ ኣይድቅስን ኣይታኸስን እዩ። ኣምላኽ እስራኤል ኣምላኽካ እዩ። ኣምላኽ ያዕቆብ፣ ኣምላኽ ኣብርሃም፣ ኣምላኽ ይስሐቅ ኣምላኽካ እዩ። ንሱ ኣሎ ምሳኻ። ንሱ ኸይድ ቀቂድመኻ። ሕያዋይ ጓሳ እዩ ምሳኻ። ሃሌሉያ። ኣቦ ክብሪ፣ ኣቦ ተስፋ ምጽንናዕ፣ ኣምላኽ ኣማልኽቲ፣ ጎይታ ጎይቶት፣ ንጉስ ነገስታት፣ ኤልሻዳይ ኣምላኽና ህያው ኢኻ። ኣብ ክብሪ ስለ ጸዋዕካና፣ ብደምካ ዓዲካና፣ መንግስትን ካህናትን ክንከውን ከኣልቲ ጌርካና፣ ምሕረት ተቐቢልና ብምሕረት ክንመልስ፣ ብምሕረት ክንመላለስ፣ ብይቕረታ ክንመላለስ፣ ኦ እግዚኣብሔር ብርሃን ክንከውን ንብዙሓት ፍረ ብርሃን ክወፅእ ካብ ውሽጥና እግዚኣብሔር ብረድኤት፣ ብረድኤት፣ ብረድኤት ብትንሳኤ ቀቂድመና ሕለፍ ንብል ኣለና። ሃሌሉያ። ብርሃንካ ይገለጽ መንፈስ ቅዱስ፣ ሓይሊ ብርሃንካ ይገለጽ መንፈስ ሓቂ። ኦ እግዚኣብሔር ሰናይ ኢኻ፣ ሰናይ ኢኻ። ሃሌሉያ። ሰናይካ ከዓ ብዙሕ እዩ። ሃሌሉያ። ብርሃንካ ብዙሕ እዩ። ሃሌሉያ። ጎይታ ጎይቶ ተመስገን ንብለካ ኣለና። ተመስገን ነመስግነካ ኣለና። ነፍሰይ ንእግዚኣብሔር ባርኺ፣ ዝተገብረልኪ ሰናይ ድማ ኣይትረስዒ ከም ዝበለ ጌርካልና ኢኻ። ውዕለትካ ብዙሕ እዩ። ደም የሱስ ክርስቶስ ኣይንበጽሖን ኢና፣ ኣይንበጽሖን ኢና፣ ኣይንትምኖን ኢና። እረ መዓሙቕ ኣይብጻሕን እዩ። እግዚኣብሔር ኣቦ ኣብ ቅድመኻ ክቡር ጌርካኒ ኢኻ። ኣብ ቅድመኻ ክቡራት ጌርካና ኢኻ። ሕሩይ ወለዶ፣ ሕሩያት ካህናት ጌርካና ኢኻ። ኩሉ ሂብካና ኢኻ፣ ዝጎደለና ነገር የለን። ነመስግነካ ኣለና፣ ነመስግነካ ኣለና። ክብሪ ንስምካ ይኹን ብጎይታ ብሽም የሱስ ክርስቶስ። ተባረኹ። ሕራይ፣ እግዚኣብሔር ዝተመስገነ ይኹን። ጽቡቕ ናይ ቃል ኣምላኽ ግዜ ነይሩና። ሓውና ጽጌ፣ መመሊሱ እግዚኣብሔር ይባርኽካ። We are blessed። ነቲ ቃል ከኣ ኣብ ልብና ይሕድሮ። ኣብ ገዛና ኬድና ከኣ መሊስና ከኣ ነስተንትኖ። እግዚኣብሔር ዝተመስገነ ይኹን። ሕራይ እምበር ብቐጥታ ናብ ሓደስቲ ቅድሚ ናብ መተንባህታ ምኻደይ፣ ሌላ ምስ ሓደስቲ ንመጀመርያ ግዜ ናብዚ ምሳና ክተምልኹ ዝመጻኹም ኣሕዋት እንተለኹም፣ ኢድኩም ንምልክት ሃቡን እሞ ክንላለየኩም። ኣምላኽ ዝተመስገነ ይኹን። እወ፣ እወ፣ መርሃዊ በትላትክ። ካልኦት እንተለኹም እውን ኣይትሕፈሩ። እዚ ቤት ኣቦኹም፣ ቤት ኣምላኽ እዩ። እግዚኣብሔር ዝተመስገነ ይኹን። ሕራይ። ስመይ ሉላ ይበሃል። ሉላ። ካብ ስዊድን እየ መፅየ፣ ካብ ቬስትሮስ ዝበሃል ከተማ። እታ ኣብ ቬስትሮስ ዘላ ማሕበር ንኩሎም ቅዱሳን ሰላም በልልና ስለ ዝበሉኒ ሰላምትኦም ተቐበሉ። ኣሜን። ኣምላኽ ይባርኽኩም። ኣሜን። የብዝሕኩም፣ የፍርኹም። ኣሜን። God bless you። ሕራይ ካልእ እዚ ለካ መርሃዊ። ጆኺ። ስመይ ምስጋና ጳውሎስ ይበሃል። ካብ የሎናይፍ መፅየ። በዚ ኖርዝ ንእሽተይ ከተማ እያ። ዋላ ሓንቲ ኣብኡ ሕብረት ናይ ኣመንቲ እኳ የለን። ኣብ ኣዲስ ኣበባ እየ ዘገልግል ነይረ፣ ናይ ጸጋ ኣምላኽ ዝበሃል ቸርች። ሕጂ ኸዓ ናብዚ ቫኬሽን ኢለ ኣብዚ መፅየ ኣለኹ። ደስ ዝብል ቃል እዩ። ጎይታ ባርኽኩም፣ ደስ ኢልኒ። Welcome, welcome, welcome። ሕራይ ካልእ ዘይተላለየ ክላለ። ኦኬ፣ መርሃዊ በዚ ዝለካ ሰብ። ኣነ ናጽነት ተስፋ ይበሃል። ካብ ኣስመራ እየ መፅየ፣ ግን ካብ ዝመፅእ 2 ዓመትን ፈረቓን ገይረ ኣለኹ። ኣብ ካልእ ቸርች ነይረ ዘምልኽ። ሕጂ ግን ብናይ ኣማርኛ እየ ዘምልኽ ነይረ። ሕጂ ግን ኣብዚኣ ብዙሓት ሰባት ናብዚኣ ስለ ዝበሉንስ ናብዚኣ መፅየ ኣለኹ። Welcome, welcome, welcome። ሕራይ ካልኦት ዘይተላለኹም፣ ንመጀመርያ ግዜ ዝመጻኹም፣ ካብ ርሑቕ ይኹን ካብ ቀረባ ንላለየኩም። ሕራይ እንተዘየለ፣ ኣብዚ ናይ ሻሂ ግዜ ኣለና። ካብዚ ፕሮግራም ምስ ወዳእና ኣብኡ ናይ ሻህን ናይ ቁርስን ግዜ ኣለና። ስለዚ ኣብኡ ምሳና ተሓብሩ። ኣብኡ ከዓ ጽቡቅ ጌርና ክንላለየኩም ኢና። እዚ ከዓ ቤት ኣምላኽ፣ ቤት ኣቦኹም ስለ ዝኾነ በቲ ዝጥዕመኩም ተመላለሱ። እግዚኣብሔር ይባርኽኩም። ሕራይ፣ ቅድሚ ናብ መተንባህታ ቅድሚ ምስጋረይ ግን ምናልባት ኣብ ዝሓለፈ ግዜ ንብረት ዘጥፋእኩም እንተለኹም፣ እዘን ኣብዚኣ ጠፊአን ኣብዚኣ ተረኪበን ዘለዋ ንብረት ከርእየኩም እሞ ምናልባት ኣብዚ ዋናታት እንድሕር ኣለኹም ንብረትኩም ክትወስዱ ንላበወኩም ማለት እዩ። እዚኣ ኣላ። እዚኣ ዝጠፍኣቱ ምናልባት ናይ ገዛ ወይ ናይ ቢልዲንግ፣ ናይ ሃውስ ገለ ክትከውን ትኽእል እያ። ኣክሰስ ተኣሽሙ እያ፣ ኣክሰስ ካርድ እያ። እዚኣ ዘጥፍአ የለን። ተኪእኩማ ከይትኾኑ። እሞ ጠፊኡኒ ዝብል ሰብ ምናልባት ኣብ መንጎና እንተዘይተረኽበ ካልእ ሰብ ዝጠፍኦ ግድን ክህሉ እንዲ። ስለዚ ጠፊኡኒ ንዝብል ሰብ ምሳና ኣብ ቸርች ከም ዘላ ሓብርዎ። ካልእ እውን ከምዚ ኣብዚ እውን ኣሎ። እዚ እውን ምናልባት እዚ እኳ ኣብቲ ናይ ኒው ይር እዩ ዝኸውን። ሽዑ ዝጠፍአ ክኸውን ይኽእል። ወርቂ ድዩ ጥማዕ ወርቂ ኣርቲፊሻል ኣየመርመርናዮን። ግን ንብረት ስለ ዝኾነ በዓል ንብረት ነዚ ዘጥፍአ ንብረቱ መፂኡ ክጥርንፍ ንላቦ። ምናልባት ዋላ ሕጂ ሓፊርኩም ደቂ ኣንስትዮ ኢኽን ክትኮና ትኽእላ ኦፍ ኮርስ። ስለዚ ካብ ፓስተር ግርማይ መፂኽን ክትወስዶ ትኽእላ ኢኽን ማለት እዩ። ኣምላኽ ዝተመስገነ ይኹን። ካልእ እውን እዚኣ እውን መፍትሕ ኣላ። እዚኣ እውን መፍትሕ እያ። እዚኣ ዘጥፍአ ወይ ድማ ኣጥፍኤ ዝብል መፍትሕ ኣጥፍኤ ዝብል ሰብ እንተተረኸበ ከዓ እዚኣ እውን ምስ ፓስተር ግርማይ ኣለዋ ማለት እዩ። ስለዚ ዋናታት ኣይተራኸብኩምን። እ? ኣምላኽ ዝተመስገነ ይኹን። እምበኣር ብቐጥታ ናብ መተንባህታ ክንሓልፍ ኢና። እቲ ከም ትፈልጥዎ እቲ ስሩዕ ኩሉ ግዜ ሰሙናዊ ዝግበር ኣገልግሎት ከም ዘለና ዝርዱ እዩ። ኣብዚ ምናልባት ተጠቂዑ ስለ ዘሎ ንዑ ምንባብ ኣይከድልየናን እዩ። ካልእ ግን ኣብ ዝመጽእ ሰንበት ጀሚሩ ተኸታታሊ ሰለስተ ሰንበት ብዛዕባ ምድርናን ክንጽሊ ኢና። ካብ ሰዓት 9:30 ክሳብ ሰዓት 11 ማለት እዩ። እቲ ስሩዕ ኣብ ታሕቲ እንጽልዮ ዝነበርና እንደገና ከዓ እዛ ኣብዚኣ ፍርቂ ሰዓት ንጽልያ ዝነበራ ማለት እዩ። ንሳን እታ እቲ ግዜ። ስለዚ ካብ ሰዓት 9:30 ጀሚርና ክሳብ ሰዓት 11 በርእስቲ ማለት እዩ። እቲ ኣርእስትና ድማ እቲ ኣብ ዓድና ጎረቤት ዓድናን ዝኸውን ዘሎ ንሪኦ ኣሎና ማለት እዩ። ክሳብ ክንደይ ዘሰክፍ ምዃኑ ኦፍ ኮርስ ኣባና ይበጽሐና ኣሎ። ግን እቲ ኣብ ኢትዮጵያ ዘሎ ኩነታት ንሱ ድማ ናባና ከይመጽእ እሞ እቲ ውግእ ክሳብ ክንደይ ኣዕናዊ ከም ዝኾነ ህይወት ዝበልዕ ምዃኑ ተረዲእና ፈሊጥና ኣለሊና ከም ህዝቢ ድማ ዓብዪ ሓላፍነት ስለ ዘለና እሱ እግዚኣብሔር ክገትኦ ማለት እዩ። ነቲ ዝህንደድ ሓይሊ ነቲ ዘይናቱ ማለት እዚ ፖለቲካ ኣይኮነን። ከም ህዝቢ ማለት እዩ። ንሕና ሕጂ ከም ህዝቢ ኢና ንጽሊ ዘለና። ኦፍ ኮርስ ብዛዕባ ካልእ ኣስፊሕካ ትጽልየሉ ኩነታት ክህሉ ይኽእል እዩ። ግን ንሕና ሕጂ ከም ሃገር ከም ህዝቢ እቲ ኩናት ብኣና ዝብገስ ስለ ዘይኮነ ካባና ኣይኮነን ዝለዓል ዘሎ። ንሕና ንፈርሕ ዘለና ህዝቢ ኢና። እቲ ኩናት ኣብ ምድርና ከይመጽእ ንፈርሕ ዘለና ህዝቢ ኢና። ስለዚ እዚ ኩናት ኣባና ናባና ከይመጽእ ንህዝብናን መሬትናን ከየካላብት እግዚኣብሔር ክዓግቶ ክኽልክሎ ዓብዪ ጾር ኣለና። ስለዚ በዚ ንሰለስተ ሰናብቲ ዝኸውን ክንጽሊ ኢና። ስለዚ ብግድን ኣብዚ ጥራሕ እውን ዘይኮነ እቲ ጸሎት እቲ ኣርእስቲ እቲ ምቕታት እቲ ኢንተርሰሰር ምግባር ኣብ ገዛና እውን ንግበሮ። ኣምላኽ ዝተመስገነ ይኹን። ካልኣይ እቲ ንገብሮ ዘለና ናይ መጽሓፍ ቅዱስ ምንባብ እዚ እውን ንከታተሎ ኢና ዘለና ማለት ብደረጃ ቸርች ማለት እዩ። ስለዚ ነፍሲ ወከፍ እቲ ዝወሃብ ዘሎ ናይ ንባብ ትምህርቲ ክከታተሎ ድማ ቤተክርስትያን ደጊማ ትተሓሳስብ። ካልእ ናይ ኢንካም ታክስ ሪተርን ክስርሓልኩም ማለት እዩ። እቲ ፓስተር ግርማይ ክሰደልና ከሎሲ ይጽገም ኣሎ። ገሊኡ ኣድራሻ ዝቐየረ ሰብ ኣሎ ማለት እዩ። ገሊኡ ከዓ እቲ ሳብሚት እቲ ናቱ ናይ ኢሜይሉ ናብ ቸርች ድማኒ ሳብሚት ዘይገበረ ሰብ ስለ ዘሎ ፓስተር ኣብቲ ናይ ቤተክርስትያን ኣብቲ ናይ ቫይፐር ናይ ናይ ብርሃን ሰማይ ኣብኡ እቲ ሊንክ ክሰዶ እዩ። ስለዚ ካብኡ ካብቲ ሊንክ ወሲድኩም ነታ ሊንክ ትጥውቕዋ። ብድሕሪኡ እቲ ፎርም ክኽፈተልኩም እዩ። ካብኡ መሊእኩም ሳብሚት ግበርዎ። ብቐጥታ ናብ ቸርች እንተኣሽሙ ክኸውን እዩ ማለት እዩ። ካልእ ንዕለት 14 ወርሒ 2 ፌብራሪ ማለት እዩ፣ 2026 ኣብ ወንጌል ክትሳተፉ፣ ስብከት ወንጌል ማለት እዩ፣ ክትሳተፉ ንትደልዩ ትሬኒንግ ተዳልዩ ስለ ዘሎ ኣብቲ ኣብ 671 ፔፕ ኣቬኑ፣ እቲ ቦታ ኣብኡ እዩ እቲ ትሬኒንግ ዝካየደሉ። 871። ኦኬ። እታ ወረቐት ክንደይ ኣላ? ጨዋ። ክንደይ ኣላ እሳ? እሞ ኦኬ። ብጌጋ እያ ተጻሒፋ ማለት እዩ። ስለዚ ፓስተር ይእርመና ኣሎ። 871 ፔፕ ስትሪት ኣቬኑ ማለት እዩ። ጸሓፍዋ። ስለዚ ኣብኡ መጺኹም ክትሳተፉ ትኽእሉ ኢኹም። እቲ ትሬኒንግ ብነጻ ክወሃብ ይከኣል እዩ ማለት እዩ። ካልእ ዝተረፈ ነገር እንተዘየለ፣ እዋ። ስለዚ ዝተረፈና ነገር የለን። እግዚኣብሔር መሊሱ ይባርኽኩም። ከመይ ውዒልኩም? ከመይ ቀኒኹም? እግዚኣብሔር ዝተመስገነ ይኹን። ምስ እምቤትና ብሓንሳእ ገሽና ቀኒና፣ ብሰላም ከኣ ተመሊስና። እግዚኣብሔር ይመስገን። ናይ ብሓቂ እቲ ምትእስሳር ስለ ዘሎ፣ እቲ ዘለናዮ ኮይንና እውን ንዝክረኩም ነርና። እግዚኣብሔር ይመስገን። ክብሪ ንኣምላኽ ይኹን። ጽቡቕ ግዜ ጸኒሕና። ኣብ ቅድሚ ኣምላኽ ሞጎስ ክትረክብ፣ እግዚኣብሔር ከኣ ንህዝቡ ንደቁ ካብ ፍቕሩ ዝነቅል ሓልዮት ኣለዎ። እግዚኣብሔር ይመስገን። እሞ እግዚኣብሔር ከኣ የዘኻኽረና ነይሩ ሎሚ ብቓሉ ገይሩ። ናቱ እንታይ ምዃንና? ክቡር ኣቕሓ ምዃንና። ንነብስና ከምቲ እግዚኣብሔር ዝርእያ ክንርእያ። ካብቲ እግዚኣብሔር ዝሃበና ክብሪ ከይንጎድል። ሰብ ክጋገ ክእል እዩ፣ ሰብ ክደክም ክእል እዩ፣ ሰብ ክዕንቀፍ ክእል እዩ። እዚ ስለ ዝኾነ ግን ክብረቱ ደርብዩ ማለት ኣይኮነን። ኩሉ ሰዓብ ኣምላኽ ተስፋ ኣሎ፣ ምትንሳእ ኣሎ። እግዚኣብሔር ንህዝቡ ኣይሓድግን፣ ንርስቱ ኸዓ ኣይጥንጥንን እዩ። ስለዚ ኣነ ናይ እግዚኣብሔር ኣቕሓ ክብሪ እየ እስኪ ንበል። ኣምላኽ ይመስገን፣ እቲ ሓቂ ንሱ እዩ። እግዚኣብሔር ስለ ዝበለ፣ ቃሉ ስለ ዝበለ፣ ምስ ቃሉ ምስምማዕ እዩ። ርእስና ኣነኣኢስና ኣይንርአ፣ ርእስና ኣይንድቆስ፣ ቅንዕ ኢልና ንኺድ። እግዚኣብሔር ዘኽበረና ህዝቢ ኢና። ኣምላኽ ዝተመስገነ ይኹን። ኩላህና ንተስእ። ሃሌሉያ። እስኪ ነመስግኖ። ሃሌሉያ። ንእግዚኣብሔር እስኪ ነመስግኖ። እግዚኣብሔር ከኣ ኣገልገልቲ ህበና ስለ ዘሎ ናይ ብሓቂ ንኣምላኽ ነመስግኖ። ሰብ እኮ ኣምላኽ ተዘይረዲእዎ እኮ ሓንቲ ክገብር ኣይክእልን እዩ። መንእሰያት ሂቡና በምልኾ ክመርሑና ጸኒሖም። ናይ ብሓቂ መንፈስ ዘለዎ ኣምልኾ። እግዚኣብሔር ይመስገን። ብቓል ከኣ መንእሰይ ሓውና ጸጊት ከኣ ከካፍለና ጸኒሑ ብትብዓት ብቕንኣት። ክብሪ ንኣምላኽ ይኹን። ስለዚ ጉባኤና ክቕጽል እዩ። እግዚኣብሔር ሰብ ህበና ስለ ዘሎ ኣምላኽ ይመስገን። ሃሌሉያ፣ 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 ሃሌሉያ። ኣብ ባህ ዘብል ቦታ ዕጻ በጺሕኒ፣ እረ ደስ ዘብል ርስቲ መጺእኒ። እግዚኣብሔር ርስተይን ክፍሊ ጽውአይን ንስኻ ኢኻ። ነቲ ብዕጻ ዝበጽሓኒ ኸኣ ተጽንዖ ንስኻ ኢኻ። ሃሌሉያ፣ ሃሌሉያ። ሌዋውያን ኣብ መንጎኹም ርስቲ ይሃልዎም፣ ርስቶም ኣነ እግዚኣብሔር እየ። ኣምላኽ ርስትኻ ክኸውን፣ ኣምላኽ ዕጫ ክፍልኻ ክኸውን፣ ኣምላኽ ጓሳኻን ብጽሒትካን ክኸውን፣ ኣምላኽ ናባይኻን ኣላይኻን ክኸውን፣ ኣምላኽ መራሒኻ ሓላዊኻ ክኸውን። ኣብ ባህ ዘብል ቦታ ዕጻ በጺሕኒ፣ እረ ደስ ዘብል ርስቲ መጺእኒ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ኣቦ ብጎይታ ብኢየሱስ ስም ነመስግነካ ኣለና። ክብሪ ኩሉ፣ ምስጋና ኩሉ፣ ውዳሰ ኩሉ፣ ዕቤት፣ ግዝኣት፣ ኣምልኾ፣ ተኣዛዝነት፣ ፍርሓት ተደሚሩ ኩሉ ንዓኻ ይኹን። ንስኻ ጥዑም ኣምላኽ ኢኻ እግዚኣብሔር። በዲልካና ኣይትፈልጥን። ኩሉ ሳዕ ምስ ደገፍካና፣ ኩሉ ሳዕ ምስ ኣታተኻና፣ ኩሉ ሳዕ ምስ ኣበርታዕካና፣ ኩሉ ሳዕ ምስ ተጠንቀቕካልና፣ እግዚኣብሔር ኣታ ብሩኽ ኣምላኽ ነመስግነካ ኣለና። ረኣዩ ውሉድ ኣምላኽ ክንበሃል ኣቦ ከመይ ዝበለ ፍቕሪ ሃበና። ከምኡ ኢና ኸኣ። ሃሌሉያ። እግዚኣብሔር ከምዚ ዝበለ ክብረት ስለ ዝሃብካና፣ እግዚኣብሔር ብተፈጥሮና ናይ በረኻ ኣውሊዕ ክነስና፣ እግዚኣብሔር ንስኻ ግን ናይ ቤት ናትካ ደቅኻ ስለ ዝገበርካና፣ መንግስትኻ ካህናትካ ስለ ዝገበርካና፣ ጥሪትካ ስለ ዝገበርካና፣ ብምርጫኻን ብጽውዓኻን ከኣ ስለ ዘይትጋገ፣ ስለ ዘይትጠዓስ ነመስግነካ ኣለና። ከምቲ ጸላኢ ዝብለና ኣይኮነን፣ ከምቲ ሰባት ዝብልዎ ኣይኮነን፣ ከምቲ ንሕና ብዛዕባ ርእስና ንሓስቦ ኣይኮነን። ንስኻ ኣቕሓ ክብሪ ኢልካና ኢኻ እሞ፣ እግዚኣብሔር ከም ዘለዎ ወሲድና ክብሪ ንህበካ ኣለና፣ ነመስግነካ ኣለና፣ ልዕል ነብለካ ኣለና። እግዚኣብሔር ኣብ ላዕሊ ብሰማይ፣ ኣብዚ እውን ኣብ ምድሪ መዳርግቲ ይብልካን። ፍሉይ ኣምላኽ፣ ዘይትደክም፣ ዘይትሕለል፣ ኣብቲ ዘለዓለማዊ ዙፋንካ ጸኒዕካ ትነብር፣ ኣንቆልቁልካ ናብ ሰማይን ናብ ምድርን ትጥምት። ሃሌሉያ። ከማኻ ዝበል ኣምላኽ የለን። እግዚኣብሔር በዛ መዓልቲ እዚኣ ካብ ንግሆ ጀሚሮም ዘገልገሉና ቅዱሳን ኩሎም ካብ ቤትካ ንባርኾም ኣለና። እግዚኣብሔር ኣምላኽ ብጸሎት ዝመርሑ፣ ንደቅና ዝምህሩ፣ ብመዝሙር ዘገልግሉ፣ ብቓል ዘገልግሉ፣ ብጽሬት ዘገልግሉ፣ ብሜድያ ዘገልግሉ ኩሎም እግዚኣብሔር ኣምላኽ ብክርስቶስ ኢየሱስ ስም በረኸትካ ኣብ ልዕሊኦም ይዕዘዝ። ጸጋኦም እናወሰኸ ይኺድ። ሓለዋኻ ኣብ ልዕሊኦም ይጽናዕ። ኣብ ቤቶም ኣሐጉሶም፣ ብዘርኦም፣ ብደቆም፣ ብሓዳሮም ኣዕርፎም። እግዚኣብሔር ስለ ዝሰማዕካና ተመስገን። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ድማ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸግኡ ኸኣ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ተባረኹ። ዓቕሉ ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክኽ ኢለን ይወልዳ፣ ካብ ትጻረን እውን ይዓርፋ።